ታሪኽ ነብሲ ወከፍ ኤርትራዊት ስድራ ግን ጽን እንድሕር ኣቢልካ ዘይተሰምዐ እምበር ዘይተገብረ ነገር የለን። 75 ብናይ ወተሃደራት ጸላኢ ማለት እዩ፣ በምሓሩ ገዛና ትጥቆም። ትንፋስ ወይ ህይወት ናይቲ ኣሃዱ እቲ ኦፕሬተር እዩ። ኦፕሬተር ገለ እንድሕር ኮይኑ። ዋላ ሕጂ ድቃስ ዝገርመካ ድቃሰይ ፎኪስ እዩ። እወ። ስጋብ ሕጂ ከምኡ ብላኒ ምሽ ሲብል ኣለዋ ሕጂ መሓዝተይ። ጓል ፖሊስ ናይቲ ኦፕሬተር ዝነበርክዮ ድዩ ይብላኒ። ኣይድቅስኒ። መን ከይዱ ይቕበሎ? ኣባላት ኤምዳድ። መን ከየራግፎ? ኣባላት ኤምዳድ። ኣበይ? ኣብ ነብሲ ወከፍ ቦታ። በርከ ዝኾነት ነገር ዋላ ሓንቲ ጥይት መራት እንተ ወዲቓ ጸኒሓ ይቋየቖካ። እዚኣ እኳ ክንደይ ያዋግኣ። መሬት መሬት እንዳረኣየ እዩ ዝኸይድ። እታ ትግርኛ ኣነ ዝሃብኩኽስ ናብ ቁጽሪ ትግምጥል ንስኻ እያ። ትግርኛ ከማ ጌርካ ትበኒ፣ ኣነ ኸኣ ብቁጽሪ ኣሲረ ይሰዳ። ናይ የማነ ፍልይቲ ሕጂ ክትከውን እያ ናጽነት። ኣብ ነጻነት ዋላ ትራክተር እንዳዘወርኩ ከበርክት እየ። እዚ ኩሉ ትምህርቱ ሓደ ካብቶም ምሁራት ናይ ሩስያ እዩ። ካላሽን ሒዛ በዓል ባጽዕሲ ከምቲ ንፈልጦ ናይ ከተማ ውግእ እዩ ነይሩ። ናይ ጎልጎል ኣይኮነን። ዘይኢዱ እዩ ረኺቡ ህዝቢ ባጽዕ። ግን እንድዒ ንኣሽቱ ኢና፣ ስምዒት ኣሎ፣ ትምክሕቲ ኣሎ፣ ፍቕሪ እውን ነይሩ ናይቲ ስራሕ እንደገና ከይበሃል። እቲ ታሪኽ ነልዕሎ ኣለና፣ ነብጽሖ ኣለና ኢና ንብል ዘለና እሞ ናትኩም ምትብባዕ ዝያዳ ከድሊ እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ዝኸበርኩም ሰብ ውዕሎ ረዚን ታሪኽ ደቂ ኤርትራ ጻዕዳ፣ ደቂ ዝሓላል መሬት፣ ከመይ ቀኒኹም? ከመይ ኣለና? እሞ ንሕና ከምቲ ኣቐዲምና ቅድሚ እዚ መደብ እዚ ዝፈነናዮ፣ እዚ ቅንያት እዚ ቅንያት ስርሒት ፈንቅል ብምዃኑ፣ ብምሉእ ኤርትራዊ ብወጻኢ ዝመጸን ኣብዚ ዝጸንሐን ነቲ ዘይሓድር ዋኒኑ ክገብር ኩሉ ንባጽዕ እዩ ወሪዱ ዘሎ። ባጽዕ ካብ ጎርጉሱም ክሳብ ውሽጢ ባጽዕ ዕልቕልቕ እብል ብተውዛሕዛሕ ዝብሉ ነቲ ንዘንተ እለት እንዳተዘከረ ዝነብር ታሪኻዊ ስርሒት ፈንቅል ንምብዓል ላዕልን ታሕትን እብል ኣሎ ኩሉ ኤርትራዊ። ንሕና እውን ነዛ ዘይትተርፍ ትዝክሮ ዶ ትብል መደብና ናባኹም ኣቢልና ኣንጊህና ንባጽዕና ኢና። እሞ ነዚ ሳላኹምን ሳላ ምትብባዕኹምን ሒዝናዮ ንጋልብ ዘለና ትዝክሮ ዶ ዝብል ታሪኽ ንወለዶታትና ዝሰጋገር ፍጻመታት ገድሊ። ሕጂ እውን ሓንቲ ካብቶም ዕባይ ቤት ትምህርቲ ሰውራ ዝበሃሉ ኣብ ነብሲ ወከፍ ኤርትራዊ ስድራ፣ ኣብ ነብሲ ወከፍ ዓድታት ኤርትራ ዝረአ እኳ እንተኾነ፣ ገለ ካብቲ ውሑድ ብምዃኑ፣ ሓንቲ ፈውሲ ማሕላ ቆልዓ ገዲፎም ሸውዓተ ጎበዝን ጎርዞን ዘሰለፈት እንዳ ኣቦይ ፍሳሄ፣ ሸውዓቲኦም ወዲ ፖሊስ ጓል ፖሊስ እንዳተባህሉ እዮም ዝጽውዑ። ሓንቲ ካብኣቶም እምበዓር ኣብዚ ስርሒት ፈንቅል እዚ እንታይ ይኸውን ተዘክሮኣ ንምባል ካብ መንቀሊ ንሜዳ ኣትሒዛ እንታይ ኮን ትዝክር ትኸውን? እንታይ ኸ ሸውዓተ ኣሕዋት ተመራሪሕኻ ምውጻእ እንታይ ይኸውን እቲ መበገሲ? ከተዕልለና ንገዲም ተጋዳሊት ዕባይ ቤት ትምህርቲ ሰውራ ደሃብ ፍሳሄ ጓል ፖሊስ የምጽኤልኩም ዘለኹ። ጓል ፖሊስ። መጺጽ። ብመሰረቱ ከምዚ ዝኣመሰለ ትዝክሮ ዶ ትብል ንቕያን ፍጻመታትን ጉዕዞ 30 ዓመትና ከምዚ መደብ ኣለና ምስ በልኩኺ ክተርፍ ዘለዎ ይትረፍ ኢልኪ ብተገዳስነት ብምምጻእኺ ብስም ኩሉ ተኸታታሊ ናይ ህድሞና ነባሪት ብልቢ እየ ዘመስግነኪ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። መጺጽ ኣነ እውን የመስግነካ። ብመጀመርታ ነዚ ክቡር በዓል፣ በዓል ፈንቅል መበል 36 ዓመት ኣብዚ ምብጽሑ ንኹላትና ዮሃና፣ ብፍላይ ንሓይልታት ምክልኻል ዮሃና ክብል ይኽእል። እንቋዕ ኣብዚ ብጽሓና፣ እንቋዕ ሓጎሰና። ካብኡ ቀጺለ፣ ከምቲ ድበልካዮ ደሃብ እበሃል፣ ደሃብ ፍሳሄ ጓል ፖሊስ። ያኒ ሕልፍ ሕልፍ ኢለ ሓጺር ሓጺር ከብለካ፣ ኣነ ኣብ ኣስመራ ተወሊደ፣ ዓብየ፣ ዓብየ እኳ ይብለካኒ። እወ፣ ኣብ ዜሮ ኢኻ ዓብየ። እወ። ምዕባይ። ብዝኾነ እታ ትውልዲ ግን ኣስመራ እያ። ኣይፈልጣን እየ፣ ከይትሓተኒ ኣስመራ ናይ ሽዑ ሕጂ ሕተተኒ። ንዝኾነ ካብ ኣስመራ፣ ከምቲ ትፈልጦ ኩላህና እቶም ስድራ እቶም ኣሕዋት ማለት እዩ፣ ዳርጋ ሓሙሽተ ወፂኦም ኣለዉ ማለት እዩ ቅድመይ። እዋ። ንሕና ከዓኒ ሰለስተ ኣሕዋተይ ምስ ስድራ ነይርና። ከምቲ ትፈልጦ ኩላትና እታ ገዛ ኩላ ተጋዳሊት እያ። ውሽጢ ትኣቱ፣ ደገ ትኣቱ፣ ጥሙታት እውን ነይርና። ማለትሲ ስድራ ቤት ተጋደልቲ፣ እንዳ ተጋደልቲ ምዃኑ እቲ ገዛና ጥሙታት እዮም። ዲብ ኣትየ እውን ክብሎ ተደይከኣልኩ፣ በርከ ንእሽተይ እየ ነይረ፣ ግን ኣሎ፣ ስእሊ ኣሎ፣ ዕላል እውን ኣሎ። ቆቁሩብተይ ከዓ ዝከረኒ። ብዝኾነ ኣብ 75 ብናይ ወተሃደራት ጸላኢ ማለት እዩ፣ በምሓሩ ገዛና ትጥቆም፣ ተጋደልቲ ከም ዝኾኑ፣ እንዳ ተጋደልቲ ኣብኡ እውን ንብረት ኣቐሚጥና ዝብል ሓደ መተዓቢቲ ካብቶም ኣሕዋተይ ዓርኮም እዩ እውን ንገዛና ጥቁማ። ዕድል ኣይገበረን፣ ነቶም ደለዮም ሰባት ኣይረኸበን ካብቶም ኣሕዋተይ ማለት እዩ። ሓደ ግን ረዘነ ፍስሃየ ወዲ ፖሊስ ትፈልጥዎ ትኾኑ ኣሎ። ረዘነ በኣ ግዳይ ይኸውን ማለት እዩ። ኣሕዋቱ ስለ ዘይተረኽቡ ንረዘነ ኣብ 75 ይወስድዎ፣ ይእሰር። ኣብ በዓል ሰምበል ኤክስፖ ብዝኾነ ከምቲ ኩሉ ዝሓልፎ ኤርትራዊ ሓሊፍዎ፣ ተቐጥቂጡ፣ ተሃሪሙ፣ እታ ህይወት ግን ብዕድል ወፂኡ። ምስ ወፀ ኣይፀንሐን፣ ረዘነ እውን ይኸይድ ይጋደል ማለት እዩ። ኣሰር ኣሕዋቱ ከይድ በርከ ክገድፍዎ ከም ደይክእሉ ፍሉጥ እዩ። ኦልሬዲ እታ ገዛስ ተጠሚታ እያ፣ ኣቑሑትና ተባታቢቱ፣ ተቐጥቂጡ ነይሩ ረዘነ ካብ ሞት ይወፅእ። ረዘነ ወፅእ፣ ንሕና እቶም ሰለስተ ንኣሽቱ ንተርፍ። ኣይቀሰኑን እውን ስድራና፣ ክንወፅእ ኣለና። ዋላ ዳዊት ሓወይ እውን ንውፁእ ስድራይ ዝብል መልእኽቲ ዋላ ብህዝባዊ ግንባር እውን ክንወፅእሲ ተሓቢሩ እዩ። በርከ ኦልሬዲ ኣብ ታርጌት ኣትያ እታ ስድራ። ብዝኾነ ኣብ 78 ዳዊት መፂኡ ተባሂሉ ንኸይድ ንኸረን። ኣዴና ሒዛትና ትኸይድ ንሰለስቴና። ከረን ከይድና፣ ዝኾነ ዳዊት ከም ዝትፈልጥዎ ተሃሪሙ ዓይኑ ኣብ ከረን ጸንሓና። ኣብ ከረን ብዝኾነ ተመርዕዩ። ንሕና እውን ሓደ 8 ወርሒ ዲና ገለ ጸኒሕና ንሳሕል ንኸይድ። ልክዕ ከምቲ ኩሉ ኤርትራዊ፣ መደበር ሰሎሙና ነይሩ። ንሕና ትኺልና መደበር ሰሎሙና ኣቲና። ብድሕሪኡ ኣነን ሓወይን ምዕባየይ ማለት እዩ፣ ሚካኤለ ዜሮ ንኸይድ። እዋ። ዜሮ ከምታ ትፈልጥ ኣብኣ ዓቢና ተማሂርና። በብመዓልትና ከዓ ሚካኤለ ምዕባየይ ሻድሻይ ወራር ይኸትት። ከቲቱ። እወ፣ ይኸትት። ኣነ ጸንሕ ድሕሪኡ ኣነ ከዓ ኣብ 83 ታዕሊም ወርድ። 83 ዓራግ ተዓሊመ ከዓ ክፍል ገንዘብ ድበሃል ኣብ ሂምቦል ይምደብ። ክቡራት ተኸታተልቲ መደብና፣ ከምዚ ኣቐዲምና ዝበልናዮ፣ ታሪኽ ነፍሲ ወከፍ ኤርትራዊት ስድራ ግን ጽን እንድሕር ኣቢልካ ዘይተሰምዐ እምበር ዘይተገብረ ነገር የለን። ስለዚ፣ ኣብ ሓደ መዓልቲ ታሪኽ እንዳ ኣቦይ ፍስሃየ፣ ታሪኽ ኩሎም ደቂ ፖሊስ ተባሂሎም ዝጽውዑ ሸውዓተ ናይ ነፍሲ ወከፎም ገንጺልካ ኣብ ውሽጢ ሓደ መዓልቲ ይኮነ ኣብ ውሽጢ ሸውዓተ መዓልቲ እውን ዝውዳእ ኣይኮነን። ግን ቁሩብ ምልስ ኣቢለ እስከ ንድሃብ። ሸውዓቲኦም ክወፁ መን እዩ መንቀሊ? ክሓታ፣ ድሃብ ሸውዓቲኦም እዮም ወፂኦም። ዳዊት ወዲ ፖሊስ፣ ድሮ ሓርበኛ ስዉእ፣ ወዲ ፖሊስ፣ ዓይነ ስዉር እዩ። በኹሪ ናይቲ ገዛ እዩ። መንቀሊ እውን ዳዊት እዩ መስለኒ። መዓስ እዩ ተሃሪሙ? መዓስ ከም ዝወፀ? ቁርብ እንታይ ይዝከረኪ? ብድሕሪኡ ኸ ኣበይ ኣበይ ተመዲቦም? ሸውዓተ ተጋደልቲ ካብ ሓንቲ ስድራ ማለት ቀሊል ኣይኮነን። ኣበይ ኣበይ ነይሮም? ክትራኸቡ ኸ ነይርኩም ዶ? ንመን ንመጀመርያ ኣበይ ረኺብክዮ? እዚ እስከ ምልስ ኢልኪ ቁርብ ዕልልኒ። ኦኬ፣ በኹሪ ገዛ እኳ፣ ብርሃነ ዝበሃል እዩ፣ ምዕባይ ዳዊት። ኣብቲ ገድሊ ግን ዳዊት ጀሚርዎ። ኣብ ዝተፈላለየ ኢንተርቪው ናቱ እውን፣ ይገልጾ እዩ። ብዝኾነ ዳዊት እዩ ጀማር ናይ ገዛና። በዓል ንሕና ኣይንሓስቦን ኢና፣ ሽዑ ንኣሽቱ ኢና ነርና። ዳዊት ድሕሪኡ ንዕኡ ምዕባይ ንዳዊት ማለት እዩ ብርሃነ፣ ከምኡ እንዳበልካ ንጉሴ፣ ተፈሪ፣ ረዘነ፣ እዚኣቶም ንበይኖም ድወፁ ማለት እዩ። እወ። ኣብ ዳዊት ምልስ ኢለ እታ ማህረምቲ ድበልካ እንተኾይንካ፣ ኣብ 77 ናቕፋ፣ ምሕራር ናቕፋ ማለት እዩ። ኣብኣ ህረም ዓይኑ። ብርሃነ ኣብ ግራት ኣውሊዕ ተሰዊኡ። እወ። ንጉሰ ኣብ ኣፍዓበት፣ ከምቲ ንፈልጦ ታሪኽ ናይ ጀብሃ ተጋዳላይ ኢሳያስ መሲሉኒ ኢሉ እዩ ዝቐትሎ። እወ። ዋላ ዳዊት ቀጻሊ ዋላ ኣብ ኢንተርቪው ወምጽኣ እዩ። ንጉሰ ማለት እዩ፣ ተፈሪ ኣትዩ ናጽነት ኣብ ዝስዋእ። እወ። ሚኪኤለ ኣሎ፣ ኣነ ኣለኹ፣ ረዘነ ኣሎ፣ ዳዊት ከኣ ከም ዝትፈልጥዎ ሕጂ 6 ወርሒ እውን ኣይገበረን። ሕጂ ማለት እዩ፣ ቅድሚ 5 ወርሒ ካብዚ ዓለም ብሞት ተፈልዩ። ብዝኾነ ንሕና፣ እታ ገዛ ኩላ ከምኡ እያ፣ ዋላ ደይወጹ ኣሕዋተይሲ ኣብ ውሽጢ ኣስመራ ኮይኖም ዳርጋ ኩሎምሲ ተጸልዮም እዮም። ብሰንኪ ናይ ዳዊት። ብሰንኪ ናይ ዳዊት ተጸልዮም፣ ቅድሚ እቲ ወተሃደራዊ ታዕሊም ምውሳዶም ከማን ይለዓዓኹ እዮም። ኣብቲ ብፍላይ ዳዊት ኣብቲ ናይ ፈዳይን ገለ ምስ ኮነ፣ ካብ ረዘነ ንላዕሊ ብምሉኦም፣ ዋላ ቅድሚ እቲ ወተሃደራዊ ታዕሊም ምውሳዶም ይለዓዓኽዎምሲ ነይሮም እዮም። ብዝኾነ ንዓና ከኣ እሱ ጸልዩና፣ ከምታ ትፈልጣ ቤት ምሰወራ ምስ ኣተና፣ ካብ ቤት ምሰወራ ከኣ ንኽተት እያ። ትራኸቡ ነይርኩም ዶ ሜዳ? ምርኻብ ሕጂ ከመይ ክብለካ እየ፣ እቲ ዕረፍቲ በብናትካ ኢኻ ትወስዶ፣ 2 ዓመት ድዩ፣ 3 ዓመት ድዩ፣ ናይ ኣጋጣሚ እምበር መዲብካ ዕረፍቲ ክኸይድ እየ፣ እስኻ ከኣ ንዓናይ ኪደናይ ድበሃል የለን። ፐርከ ኣቦናን ኣዴናን ንባዕሎም ተጋደልቲ እዮም። ኣብቲ መደበር ሰሎምና እዮም ነይሮም። ንኸይድ ከም ገለ ኣጋጣሚ ንራኸብ። ዳዊት ኦሬዲ ብቲ ማሕበራዊ ጉዳይ በዓል ስንኩላን ሰብ ሓዳር እዮም። ገዛና በጺሕና ካብኡ ከኣ ንዳዊት ክንሪኦ ንኸይድ ማለት እዩ። ካልእ ግን ብዙሕ ኣይንራኸብን ኢና፣ ንተሓላለፍ። እወ። እንድዒ ብዙሕ፣ ሓደ ክልተ ንራኸብ ተደይ ኮይኑ ብመደብ ጌርካ ዕረፍቲ ክኸይድ እየ እሞ ንዓናይ ገለ መለ ከምኡ ዝበሃል የለን። ኣነ እንተተፈቒዳትለይ ኣብ 2 ዓመት፣ ኣብ 3 ዓመት፣ ኣብ ዓመት ንኸይድ ርኢናዮም ናይ ሰሙን ናይ ክልተ ቅነ የዕሪፍካ ስድራኻ ርኢኻ ትመጽእ ማለት እዩ። ዳዊት፣ መጀመርያ ህዝባዊ ሓይልታት በልዮ ሽዑ ግዜ ህዝባዊ ግንባር፣ መርዓ ምስ ኣወጀ ከም ዝዝከረኒ፣ ናይ መጀመርያ ዓይነ ስውር እዩ። ብዳዊት እያ ከኣ ተጀሚራ መስለኒ። ኣብ ከረን። ኣብ ከረን። ይዝከረኪ፣ ሽዑ ዲኺ ርኢኽዮ ንዳዊት፣ ዓይኑ ምስ ዓወረ? ቅድሚኡ ጥዑይ ከሎኸ ክመጽእ ከሎ ገዛኹም ይዝከረኪ? እወ፣ ሕጂ ገዛና ክመጽእ ከሎ ንድቅስ ኢና፣ ተደቅሰና እያ። በርከ ክንሕሱ ንኽእል፣ ትማል ዳዊት መጺኡ ነይሩ፣ ገለመለ ክንብል። ኣነ ግን ድገርመካ፣ ኣብዚ ናይ በዓል ዓዲ ንፋስ፣ በዓል ድርፎ ድበሃል ኣሎ፣ ኣብኡ ከለዉ ንኸይድ ክንሪኦ ኢልና። ኣብታ ደቂ ኣራዊት። ኣብታ እወ ደቂ ኣራዊት ምስ በዓል ባይናክ፣ ፓፓዮ ከለዉ ማለት እዩ። ኣነ ረዘነ እየ ከማን ሒዝና ዝኸይድ። ሓንቲ እውን ጎረቤትና ዋና ገዛና ማለት እዩ። ንኸይድ ምስኦም ንውዕል። ሕጂ እቲ ብረቶም ትፈልጦ ኢኻ። ተዓጻፊት ኣውቶማቲክ እያ፣ ግን ኣብ ቃታ ዕምርቲ እያ። ንስኻ ትፈልጦ ነገር የብልካን። ሕጂ ሒዘ፣ ቃታ ሒዘ፣ "ዳዊት፣ ዳዊት፣ በዚኣ ድያ ትትኮስ፣ በዚኣ ድያ ትትኮስ?" ኢለ ስሒበያ እታ ቃታ። በዚኣ ተሓሊፋ። እምቧእ። ብእውነት። ሽዑ ዝገርመካ፣ በዓል ባይናክ፣ በዓል ፓፓዮ ኣብ ካልእ ድፋዕ፣ ደሓን ነቑጣ ንበሎ፣ ኣብኡ እዮም ነይሮም። ተኹሲ ሰሚዖም ናባና መጹ። እምቧእ፣ እታ ዳዊት ገለ፣ እምቧእ፣ ኣጥፊኣትና ነይራ እዚኣ እንሀትልኩም ገምታት እዮም። ድሕሪኡ ምስ መጻና ገዛ ነግርዋ ነደይ። ድሕሪ ሕጂ ኣብኣ ገጽኪ ትኸድን ኢኺ ትብለኒ። ሕጂ እቲ ስእሊ ኣለኒ፣ ቁሩብ ምሽ ኣለካ? ደሓር ምስ ትብከረን ዝረኣናዮ ግን ዓይኑ ተሃሪሙ፣ ኦክያለ ገይሩ፣ ገለ መለ። ብዝኾነ ኣነ ሓይሽ ካብታ ሓብተይ። እታ ሓብተይ ዝገርመካ ሰላም ምባል ኣብያታ እያ። ዋይ። እወ፣ ሰላም ምባል ኣብያታ። ካብኡ ናብኡ ግን ኣነ ቁሩብ ሓይሽ። ብዝኾነ እንዳተለማመድና፣ እንዳተለማመድና ከይድና፣ ኣብታ መርዕኡ ተሓዊስና። መርዓ ተመርዕዩ፣ ዳርጋ 8 ወርሒ፣ ዓመት ከማን ኣይመላእናን፣ 8 ወርሒ ዲና ገለ ጌርና፣ ካብኡ ሽዑ ንሳሕል ወሪድና። ድሮ እቲ ምዝላእ እውን ኣርኪብና። ኣርኪቡ። እወ፣ ኣርኪብና ሰለስቴና ንሕና ማለት እዩ። ምዕባየ፣ ሚኪኤለ፣ ኣነ፣ እዛ ምንኣሰይ ሓብተይ ድብለካ፣ ምስ ስድራ ኣቦና ኣዴና ሳሕል ወሪድና፣ ደብዓት ዝበሃል ናይ መደበር ሰሎሙና ኣብኣ ኣቲና ኣነን ሚኪኤለን ሽዑ ንቤት ምሰውራ። ክቡራት ተኸታተልቲ መደብና፣ ተኣምር እዩ። ፉሕፉሕ ዝብል ተሓቋቒፉ ዝነብር ዝነበረ ስድራ ብሰንኪ እቲ መግዛእታዊ ጸገማት ኣብ ነፍሲ ወከፍ ኤርትራዊ ዝወርድ፣ ንእንዳ ኣቦይ ፍስሃየ እውን በዚ ስርዓት ዕምሪ መግዛእቲ ክሕጽሩ ሓሙሽተ ጎበዝ እንዳዘለሉ እንከለዉ፣ ኣብ ዓዲ ከም ሰቦም ኮፍ ኢሎም ክነብሩ ዝከኣል ኣይኮነን። ስለዚ እቲ ምዉቕ ዝነበረ ስድራ እንዳ ኣቦይ ፍስሃየ ድሮ ርዖቱ ጠቕሊሉ ንበረኻ ገጹ ጠሚቱ እዩ። ግን ከኣ ጠላዕ እሞ ከም ዳዊት ዝኣመሰለ፣ ከም ዳዊት ወዲ ፖሊስ እሱን ጉብዝንኡን ንእስነቱን ካበይ ናበይ ክዘልል ዝርእይዎ ዝነበሩ መንእሰይ ዓይነ ስዉር ኮይኑ ምስ ጸንሖም ከመይ ተሰሚዕዎም ይኸውን? ሕጂ እውን ኣብ ተዘክሮ ደሃብ ጓል ፖሊስ። ሕጂ በዚ መርዓ እዩ ፈላሚ መርዓ። በዚ ኸኣ ወዶም ጎዲሉ ኣሎ። እቲ ኦክያለ ምስ ገበረ እውን ንእሽቶ ብዙሕ መረዳእታ ይብሉን። እንዳ ኣቦይ ፍስሃየ ኸ ናይ መጀመርያ ዓይነ ስዉር እዩ፣ ልሙድ ስለ ዘይኮነ። ተጋዳላይ ከኣኒ እቐትል እዕወት እምበር መስዋእቲ ብዙሕ ትጽቢት ዘይትገብረሉ ዝነበረ ዝኣና ኣፍልጦ። ተጋዳላይ ዝስዋእ ዝወድቕ ኮይኑ ይስምዓካን እዩ። ከምዚ ንዓይ፣ ከምዚ ኸማይ እዛ ዝወለደት ስድራ ከመይ ተሰሚዕዎም ይኸውን? እቲ መርዓ ከመይ ኣሐጒስዎም? እንታይ ከ እብለኩም ነይሩ ዳዊት ወዲ ፖሊስ? እወ፣ ከቢድ እዩ። ማለት ንሕና ኣብቲ ግዜ እቲ ደሓን ከምቲ ዝበልኩኻ ንኣሽቱ ኢና። ኣቦይ ከማን ኣይመጸን፣ ኣደይ እያ ንዓና ሒዛ። ሕጂ መጺኡ ኣሎ ተባሂሉ ብስራሕ እዩ ተባሂሉ ዳዊት። እምቧእ፣ ናይ ብሓቂ ድዩ? በርከ ዳዊት ውዑይ እዩ። ተሰዊኡ፣ መይቱ ጥራሕ እዮም ዝጽበዩ ነይሮም ስድራ። ድሓን ንሕና ሽዑ እሲ ክንገልጽ ኣይንኽእልን ኢና፣ በርከ ንኣሽቱ ኢና ነይርና ከም ዝብለካ። ብዝኾነ ኣቦይ ኣይከደን፣ ኣነ ዝክሮ ኣደይ ሒዛትና ከይዳ። ኣደይ ጽልልቲ እያ፣ ብደቃ ደይበጽሓቶ ብምሉኡ ናይ ኤርትራ ዓድታት የለን። እዞም ብምሉኦም ብጾት እውን ይፈልጥዋ እዮም። ዝኾነ ወዳዊት ወደይ መጺኡ ተባሂሉ ስቅ ክብል ገለ ኢላ ንኸይድ። ብሎኮ ናይ በዓል ከረን ከማን ተዓጽዩ ነይሩ ዝገርመካ። እንዳተሓናገርና ገለ ኢና ከይድና ንሕና። ብዝኾነ ከይድና፣ ወደሞይን ወዲ ሓወቦይን ኣብ ሓንቲ ካንሸሎ ጸንሑና። ተኻርዮም ኣብ ሓንቲ ካንሸሎ እዮም ነይሮም። ቅድሚ ዳዊት ምምጽኡ ከመይ ጌርና ክንነግራ ኢና ኢሎም። እወ። ንዕኦም ከፊእዎም። በርካ ሃንደበት መጺኡ፣ ዳዊት ንዓበል መጺኦም ኣለዉ ስድራ ገለ ተባሂሉ ሃንደበት ክመጽእ ኣይክእልን እዩ። ኦሬዲስ ክነግርዋ ኣለዎም። ከምዚ ኮይኑ እዩ፣ ከምዚ ኮይኑ ኢሎም ብዝተፈላለየ ምኽንያታት ብዝኾነ ከረድእዋ ክፍትኑ ኣለዎም። ሃንደበት ንኸይኮና። ንሕና ንጻወት ከም ዝብለካ ቆልዑ ኢና። ነጊሮማ፣ ኣደይ ኣይተቐበለቶን፣ ክትቅበሎ ከኣ ኣይትኽእልን እያ፣ ሓቂ ዘረባ። ከምቲ ዝበልካዮ፣ ከቢድ እዩ። ኦሬዲ ቅድሚ እሱ ምምጽኡ ብኽያታ ወዲኣ። ኣብ ቅድሚኡ ከማን ከይትበኺ ኢሎማ። በርከ ዳዊት እውን ክቕበላ ከም ዘይክእል ፍሉጥ እዩ። ፈልጦ እዩ፣ እቲ ክስምዓ ዝኽእል ስምዒት ከም ወላዲት ግን ገጽ ክህባ ከኣ የብሉን። ከለዉ የለና እንደቡሉ እዮም ነይሮም ናይ ቀደም ተጋደልቲ። ዋላ ከይደን ናብ ካልእ ዓድሲ ከለዉ የላን በላ ምለሳ ነደይ ድብሉ እዮም ነይሮም። ጭካነ ኣይኮነን ግን ከቢድ እዩ። ኣደይ ተጸሊላ በኽያ ማለት ከቢድ። ቅድሚ ምምጽኡ? እወ፣ ነጊሮማ ወደሞይን ወዲ ሓወቦይን እየ ድብለካ ደለኹ። ኣብኡ ኣብ ሓደ ናብኦም ኢና ኣቲና። ኣብ ሓደ ካንሸሎ ገፊሕ ሓሓዳሮም ኣብኡ ነይሮም። እሶም ተቐቢሎምና። ዳዊት ኣብቲ ማሕበራዊ ጉዳይ ኦሬዲ ምስ ደሃብ ሽዑ ዝምድና ክንብሎ ተዛሚዶም፣ እታ ወግዓዊት ጥራሕ እያ ተሪፋቶም ደላ። ዝኾነ ነጊሮማ፣ ዝተፈላለየ ምኽንያት ገይሮም፣ ከምዚ ዶ፣ ከምዚ ዶ፣ ከምዚ ዶ ኢሎም፣ ዝኾነ ኣደይ ወዲኣ ንብዓታ፣ ኣይክትክእሎን እያ ኸኣ፣ ፍሉጥ እዩ። ከም ዝበልኩማ ዓይኒ ኸኣ ከባድ እያ። ንሕና ክመጽእ ከሎ ምስ ደሃብ ብሓንሳእ መጺኦም፣ "እሱ እዩ ድኸውን፣ እሱ እዩ ድኸውን" ኢልና። ኣነ ብፍላይ ከምኡ ኢለ፣ "እዚኦም እዮም ድኾኑ፣ እዚኦም እዮም ድኾኑ" ገለ ኢልና። በኽያ እውን ኣብ ቅድሚኡ፣ "ደሓን ካላስ እዩ ክብላ፣ እሱ እንታይ ካልእ ክብላ" ኢሉ። ኣይጸንሐን ከኣ፣ ናይ መርዓ መደብ ጸኒሕና። ልክዕ እቲ መርዓ ብህዝባዊ ግንባር እዩ። ጥራሕ ንስኻትኩም ክትውዕልዎ ስለ ዘለኩም መርዓ ወድኹም እዩ፣ ዋላ ሓንቲ ካባኹም ዝድለ ነገር የለን ተባሂሉ ኸዓ ተመርዕዩ። ካብኣ ኣቦይ ፍስሃየ መጸ ናብ ኣቦይ ሽዑ መጽዩ። ሽዑ ኣደይን ንዓይ ምዕባየይ ሚኪኤለን ከይዶም ነቦይ ኣምጺኦም ኣንኮራ ዘድልየና ቁሩብተይ እቲ ክስከምዎ ዝኽእሉ እምበር ንሕና ምስ ንብረትና ብምሉእ ገዛ ምሉእ ኢና ገዲፍና ወጺና። በርከ ድሕሪ ረዘነ ሓወይ ምእሳሩ ክንቀስን ከም ዘይንኽእል እውን ፍልጥቲ እያ። ረዘነ ተኣሲሩ ብዕድል ከኣ ብኣምላኽ ኣለኻ ተባሂሉ እምበር ተቐጥቂጡ እሱ ከምቲ ዝበልኩኹም ኣቐዲመ ረዘነ እዩ ተሓሚልዋ ናይቲ ገዛ ተኣሽሙ። ካብኡ ምስ ወጸ ረዘነ እውን ኣይጸንሐን ከይዱ እዩ ኣርኪብዎም እዩ። ሽዑ ድሕሪኡ እንታይ ክትከውን ኣለዋ? እታ ገዛ ክትወጽእ ኣለዋ። ድሕሪኡ እውን ክስዕብ እዩ እቲ ጥቆማ ድዩ ገለመለ። ብምሉኡ ንብረትና ገዲፍና ኣሕዋትና ነይሮም ቤተሰብ ደቂ ሓወቦ ገለ እውን ኣቑሑትና ንሳቶም ምስኦም እዩ ጸኒሑ ስጋዕ እዚ ንመጽእ። ድሕሪኡ እቲ መርዓ ምስ ተመደበ ኣደይን ሚኪኤለን ከይዶም ደድልዮም ቁሩብተይ ሒዞም ኣቦይ ከኣ ምስኦም መጽዩ። ንዳዊት ኣመርዒና ሽዕኡ ንሕና ንሳሕልና ወሪድና። ኣቦይ ፍስሃየ ኸ ዓይኑ ዓዊሩስ እወ፣ እሶም እዮም ነጊሮሞ ሽዑ እዩ ክሪኦ። እወ ነጊሮም ነቦይ እውን ምስ ኣምጽዎ እያ ክንገር ትኽእል ኣብቲ ውሽጢ ኣስመራ ኣይኮነን። ብዝኾነ ናይ ወላዲ ነገር ከቢድ እዩ ኸዓ ኣብቲ ግዜ እቲ ጉሆም ምስ ቀጻሊ ግን ንሕና ዳዊት ንዓና ዓይነ ስውር ኣይኮነን። ልዕሊ እቶም ጥዑያት ልዕሊ እቶም ዓይኒ ዘለዎም እዩ ዳዊት። ኣነ ክገልጾ ዶ ኣይኮንኩስ ኩልኹም ትፈልጥዎ ኢኹም። ግን እቲ መጀመርታ ስማዓካ ልክዕ ብፍላይ ንዕኦም ንሕና እኳ ቆልዑ ስለ ዝነበርና ብዙሕ ኣይርድኣናን እዩ። ብዝኾነ ተመርዕዩ ወሊዱ ከምቲ ትፈልጥዎ ብዓይነይ ትበሃል ቆልዓ ከዓ ተበኪሩ። ዓይነይ እያ በኹሪ። ዓይነይ በኹሩ ዓይነይ ከዓ ኣውፂላ ማለት እዩ። ዝኾነ ከምዚ ኢልና እቲ ጉዕዞ ናይ ገድሊ ከዓ ይኸይድ። ንሕና ከዓ ኣርኪብናዮም ተጋዲልና ማለት እዩ። ኦኬ። ስድራ ቤታት ኤርትራ ኣብኡ ከሎ ከም ዘለዎ ብድፉኑ ዛንታና ጥራይ እንዳበልካ ክትሓልፎ እንተኾይኑ ሓደ ነገር እዩ። ግንጽል ከተብሎ እንተፈቲንካ ግን ዝውዳእ ኣይኮነን። እስከ ሕጂ እቲ ቅንያት ቅንያት ፈንቅል እዩ፣ ነቲ ካልእ ጽንሕ ኢልና ክንምለሶ ኢና። ኣብቲ ዛንታ እንዳቦይ ፍስሃየ ትንክፍ ትንክፍ ኣቢልና ጥራይ ኢና ሓሊፍና ዘለና። ነዚ ቅንያት እዚ ከምዚ ኢሉ ኩሉ ኤርትራዊ ካብ ደገ መጺኡ ኣብ ውሽጢ ዝጸንሐ ህዝቡን ሰራዊቱን ጉዳዩ ኮይኑ መበል 36 ዓመት ከብዕሎ እንከሎ ዝተኸፍሎ ዋጋ እዩ ዘርዝኖ። ቀሊል ኣይኮነን። ባጽዕ ቀላል ተትኸውን ነይራ 77 ካብኡ ዝጸንዕን ምኩሕ መንእሰይን ኣይነበረን። ብኡ ግን ክሰልጥ ዝኽእል ኣይኮነን። እዝን ክንድዝን እዩ ከዓ ኣዝዩ ከቢድ እዩ ዘብሎ ንባጽዕ ደሴት ስለ ዝኾነ። ነዚ ዘይከኣል ከም ዝከኣል ንክገብሩ ዝተኸፍለ ዋጋ መወዳእታ ይብሉን። ኣብዚ መስርሕ እዚ ነዚ ስርሒት እዚ እስከ ዘክርዮ ሕጂ ካብ ኣፍዓበት ምስ የማነ ራሻ ኢኺ ዘለኺ ሓላፊ ኤምዳድ ውድብ። እስከ ንኺድ እቲ ጉዕዞ እስከ ጀምርዎ። ምኽንያቱ እዚ ነዘንትዎ ዘለና ታሪኽ ነዚ ወለዶና ኢና። እንታይ ዝዓይነቱ ስድራ እዮም ነይሮሞ? ከመይ ዝዓይነቱ ወለዶ እዩ ወለዶ ኣቦታቱን ኣዴታቱን ከነመሓላልፍ ምእንቲ ኢና ኢልና ንጅምሮ ዘለና እሞ ኤምዳድ እስከ ከመይ እዩ ኣብ ኣናቕላኹም? እስኺ የማነ ካልእ ከመን ወሰን ኢልኩም ኣብቲ እዋን እቲ ተመሊስኪ እስከ ዕልሊ ደሃቢና። ኦኬ፣ ኤምዳድ ውድብ እቲ ማእኸላይ ቦታ ከምቲ ዝበልናዮ ዒታሮ እዩ። እቲ ዝዓበየ ናይቲ ውድብ ኣሃዱ እዩ ከዓኒ። ዓበይቲ ኹን ንኣሽቱ ኹን ፈኮስትን ከበድትን ብረታት ጥየታት ካብ ዝዓበየ ክሳዕ ዝነኣሰ ብዝኾነ ካብ ዝዓበየ ክሳብ ዝነኣሰ ድሕዝ እሱ መዋፈሪ ኮይኑ ድመፀ ዝዘምተ ድዩ ብደገ ድመፀ ድዩ እሱ ተረኪቡ ናብ ክፍለ ሰራዊታት በብ ኣሃዱአን ማለት እዩ። ካብኡ እዩ ድዋፈር፣ ካብ ኤምዳድ። እወ። ክሳብ ኣብ ግንባራት ይኹን፣ ክሳብ ድሕሪ መስመር ይኹን ዊን ክፍልታት ኣብ ትሕቲ ኤምዳድ ውድብ ዝጥርነፉ ኣሃዱ ነይርና ማለት እዩ። ኣብ ፈንቅል ክኣቱ ተኾይነ ከኣኒ፣ ካብ ኣፍዓበት ተበጊሱ እቲ ኣሃዱ፣ ልክዕ እቲ ብረታት፣ እቲ ጽዋር ማለት እዩ፣ ከከም ዝጠለብዎ፣ ከከም ኣድለይነቱ፣ ብመካይን እዩ ከኣ ድጓዓዝ እወ። ማለት እዩ፣ ናብተን ክፍልታት። ካብ ኣፍዓበት ከኣኒ ናብ ግንባር። ሰዓት ክንደይ ተበጊሱ? ልክዕ ንባጽዕ ክንኣትዋ ካብ በዓል ኣፍዓበት ቅድሚ፣ ድሕሪ ኣፍዓበት ዊን እንታይ እያ ትበሃል ዓዲ ረሲዐያ እምበር፣ ኣብኡ ኣዕሪፍና፣ እታ ሓንቲ ከኣ ደይርስዓ፣ ሰዓት 9 ከባቢ ጥቓ ባጽዕ ምስ ቀረብና፣ ዝገርመካ ብፈንጂ ዝተሓጽረ መገዲ ጸኒሕና። እወ። ኣውቲስታ ናይ የማነ፣ በራኽ ባሻ ይብልዎ ኣለዉ ብህይወት ዊን ኣብ ኣስመራ። በራኽ ባሻ እዚኣ ጠርጢረያ ኣለኹ፣ እዚኣ ገለ ምልክት ኣለዋ ኢሉ ይኣልየና። ሰዓት 9 ከባቢ ተበጊስና ባጽዕ ኣቲና ማለት እዩ። ቀሪብናያ ኢና ዊን ባጽዕ። እወ። ከም ዝበልኩኻ ባጽዕ ምስ ኣተና ልክዕ እቲ ኣሃዱና ርኢና፣ ዝጥርነፍ ተጠርኒፉ የማነ እንዳኸደ ይከታተል። ካብኡ ንሕና ሽዕኡ እቲ ማእኸላይ ቦታና ማለት እዩ፣ ምስ የማነ ኣነ ኦፕሬተሩ ኮይነ ፎርቶ ምስ ኣብቲ ግዜ እቲ ጠቕላሊ ስታፍ ወተሃደራዊ ወዲ እወ። ኤፍሬም፣ ስብሓት ኤፍሬም ፎርቶ እዩ ነይሩ ቦትኡ። ንሕና እውን ምስ ወዲ ኤፍሬም ኢና ነይርና ፎርቶ። እወ። ካብኡ ኣብቲ ኣድላይነት ተለዎ ወሪድና ንኸይድ፣ ብሓንሳእ ከዓ ንመጽእ። ቀዋሚ ቦታና ግን ምስ ወዲ ኤፍሬም እዩ ነይሩ። እወ። ሕጂ ደሃብ፣ ሓደ እቲ ንእስነት ኣሎ፣ ካልኣይ፣ ኦፕሬተር ከዓ ኣብ ዝተፈላለየ እዋናት ተኽሊጥ ዝበሃል ኣሎ፣ ካብዚ ናብቲ ናብቲ ስለ ዝብል እምበር፣ ምስጢር ኤምዳድ ማእለያ ኣይብሉን። ኣነ ብገለ ኣጋጣምታት እቲ ማሕበር ዒታሮ ሓደ በዓል ክገብር እንከሎ፣ ካካይ ክገልጾ ከሎ ኣነ ይዝከረኒ እዩ። ህዝባዊ ግንባር እቲ ዝረቐቐ ምስጢሩ ሲ ዳርጋ ኤምዳድ እዩ ዝዕቅቦ። ኤምዳድ መዓት ዓቕሚ ሰብ እዩ ዘፍሪ ዝበሃል። ድሮ እውን ኤምዳድ ምስ መጻኺሲ ካብ 87 ክሳብ መወዳእታ ኤምዳድ ኢኺ ክትኮኒ ተላሊኽዮ ኣለኺ። ኤምዳድ፣ ሓናብ ጉዕዞ እንዲና ዘለና ሕጂ። እቲ ስራሕ ኣጽዋር ክርከብ እዩ። ኣጽዋር ሒዙ መጺኡ ኣሎ። ኩነታት ኣጽዋር ከኣ ባዕሉ እዩ ክከታተል። ንኹሉ ምውህሃድ ከኣ ብመንገዲ ኦፕሬተር የማነ ስለ ዝኾንኪ ከኣ ንስኺ ኢኺ ትፈልጥዮ። ሕጂ ድሮ ውጽኢት ናይቲ ጉዕዞን ናይቲ ምዕቃብ ምስጢርን ነጻነት ኣብጺሕና እንዲና። መበል 36 ዓመቱ ከኣ ነውዕሎ ኣለና። እቲ ጉዕዞ ግን ከመይ ሓለፈ? ክንዲ ምንታይ እዩ ክብደቱ? እንታይ ዝመስል ነይሩ? ርቀት ኣቋውማ ናይቲ ውድብ እንዲ ነዚ ኩሉ ዘብርሃልካ። ስለዚ እቲ ጉዕዞ ከመየን መካይንኩም፣ ኣብ ባጽዕ ምስ ኣተኹም፣ እቲ ንጥፈታት ናይ ኤምዳድ ሃሰስ ኢልኪ ዘክርዮ እስኪ። እወ። ኤምዳድ፣ ሓቂ ዘረባ ዓቢ ኣሃዱ መንኮርኮር ሰውራዊ እንተበልኩ ሓሶት ኣይኮነን። ከምቲ ዝበልካዮ ከዓ እቲ ዝዓበየ ምስጢር ዘድልዮ ምሽ ንሕና ኦፕሬተራት ኮይንና ከም ኣባላት ከማን፣ ከም ኣባላት ዋላ እቶም ዓቀብቲ ዝሽከሙ ድዮም ዝጽዕኑ ድዮም ምስጢር እቲ ዝዓበየ ናይቲ ውድብ ኤምዳድ እዩ። ብዓይኒ ኣባላት ወይ ተጋደልቲ ተመጺኻ ኣባላት ኤምዳድ ናይ ብሓቂ ውፉያት፣ ደኺምና ዘይብሉ መሃልኪ ዘለዎ ክትጽዕንን ከተራግፍን ብባሕሪ ከይተረፈ ድመጽእ ኣጽዋራት ነይሩ። መን ከይዱ ይቕበሎ? ኣባላት ኤምዳድ። መን ከየራግፎ? ኣባላት ኤምዳድ። ኣበይ? ኣብ ነብሲ ወከፍ ቦታ። 24 ሰዓት ደኺምና ኣይብሉ። ከም ኤምዳድ መግለጺ ኣይረኽበሉን እየ። ብጣዕሚ ሓያል ኣሃዱ እዩ። ሓያል ስራሕ ዘለዎ እዩ። ናይ ጉልበት ዋላ ይኹን፣ ዋላ ብዓይኒ ደቂ ኣንስትዮ፣ ደቂ ኣንስትዮ ኤምዳድ፣ ደሓን ደቂ ተባዕትዮ፣ ደቂ ኣንስትዮ ኤምዳድ ብጣዕሚ ኣነ ዘድንቐን። ብፍላይ ሓዳሽ ኮይነ ብኤምዳድ ክመጽእ ከለኹ ኣብ በዓል መጓዓዝያ ከምኡ የለን ኣይትርእን ኢኻ። ይገርመኒ እዩ ነይሩ። ደቂ ኣንስትዮ ካብ እቶም ደቂ ተባዕትዮ ዝገደዳ፣ ደቂ ተባዕትዮ ከምኡ። ከምቲ ዝበልኩኻ ከዓ ዓቢ ኣሃዱ፣ ናይ ምስጢር ሓላፍነት ደሰክመካ፣ ብፍላይ ዋላ ንሕና ኦፕሬተራት ኮይንና ዝኾነ መልእኽቲ መጺኡ፣ ክስቶ መሓዛያ ወይ ምስ ክስቶ ቀርብ እየ ኢልካ፣ ምስጢር ከም ከኒና እያ ከተውጽኣ የብልካን። ብፍላይ ናይ ኣጽዋር ከኣኒ፣ ኣብ ዓይኒ ጸላኢ እንተበጺሑ ከቢድ እዩ። እዋ። በየን ይቕመጥ፣ ኣበይ ይቕመጥ፣ ኣበይ ኣሎ፣ እዚ ማንም ሰብ ኣየውጽኦን እዩ ነይሩ፣ ኣይሕሰብን እዩ ከማን ነይሩ። እንደ ኣነ መግለጺ ይረኽበሉን እየ። ኣንደር እያ ስራሕ ኤምዳድ። እወ፣ ስጋብ ሕጂ ከማን ብኸምኡ እዩ ዝቕጽል እቲ ኣሃዱ። እዋ። ፍቕሪ ኣሎ ልዕሊ ኩሉ፣ ተወፋይነት ኣሎ፣ ደኺመ የለን፣ እዚ ከምዚ እዩ የለን። ማኪና መጽያ ኣራግፍ፣ ሕራይ፣ ስቐል፣ ሕራይ፣ ኩነታት መጽእ። ኩነታት ምስ መጸ ኸኣ ዝማረኽ ብዙሕ እዩ። ክጽዕኑ፣ ከራግፉ። ሕጂሲ፣ ናይ ኤምዳድ በዚ ተገሊጹ ዝውዳእ ኣይኮነን። ዓቢ ኣሃዱ እዩ። ናይ ብሓቂ፣ ጻዕርን ከቢድ ተኣሽሙን ደሕለፉሉ እዮም። ክዝክሮ ከለኹ ኣነ ብጣዕሚ እዩ ዝገርመኒ። ስቲል ክሳብ ሕጂ እውን ኣሎ ከምኡ። ብፍላይ ኩነታት ተኾይኑ ኸኣ በብጨንፈርካ ኢኻ ፋሕ ትብል። በብጨንፈርካ ዒታሮ ማለት ኩሉ ካብ ዒታሮ መጽእ ማለት ኣይኮነን። ኣብ ዒታሮ ዝጸንሑ ኣባላት ኣለዉ። በርከት ዝተማረኸ እውን ማሪኸ ኢልካ ዳይሬክት ኲናት ኣይኣቱን እዩ። ክፍተሽ ኣለዎ ጥዕንኡ። በርከ ክፍሊ ጽዋር ነብሱ ዝኸኣለ ናቱ መካኒክ ኣለዎ። ጸገንቲ ብረት ማለት እዩ። ዋ። ብረት ተባላሽዩ ድዩ ወይ ዝተጠርጠረ ተኣሽሙ ኣባላትና እዮም ቸክ ድገብርዎ፣ ኣባላትና እዮም ድጽግንዎ። ጽገና ብረት ከኣ ጎኒ ጎኒ እቲ ኣባላት ኤምዳድ እዩ ድኸይድ፣ ዋላ ኣብ ኩነታት። ሕጂ ኩነታት ሲ ኩላህና ንኸይድ ማለት ኣይኮነን፣ ኩሉ እቲ ኣባል ኤምዳድ ይኸይድ ማለት ኣይኮነን። ኣብ ነፍሲ ወከፍ ቦታ ድቕበሉ ይተርፉ እዮም። ነቲ ሓድሽ ዝመጽእ። ዝተማረኸ ድዩ? ዋላ ከማን ኩሉ ይኮንካን ኩናት ተገይሩ ኩሉ ይኮንካን ኣጽዋር ሒዝካዮ ትወጽእ። መልእኽቲ ትሰድድ፣ ከምዚ ስደዱልና ብል። ንሕና ንጥለብ፣ እቲ ሓላፊ ደሎ ከኣ ነቲ ማእኸላይ ቦታ ደሎ ድዩ ወይ ነቲ ጨንፈር ከኣኒ ከምዚ ማካይን ክመጻእን ክንድዚ ማካይን ፎኪስ ብረት ድዩ፣ ከቢድ ብረት ድዩ፣ ጥይት ድዩ፣ ቡምባ ድዩ፣ ያዕኒ ከከምቲ ጠለባት ከኣኒ ይሰዱልካ እሶም። ኩሉ ብመልእኽቲ እዩ። መልእኽቲ እወ፣ እዩ። ኩሉ ሲ ብመገዲ ሬድዮ፣ ብመገዲ መልእኽቲ እዩ እምበረ፣ ኩነታት ተገይሩ ዒታሮ ደሎ ኩሉ ሰብ ንባጽዕ መጽእ ማለት ኣይኮነን፣ ነፍዓበት መጽእ ማለት ኣይኮነን። እወ፣ ካልእ ግንባራት ስሎ እወ፣ ጨናፍር ኣለዋና፣ በበቲ ጨናፍር መልእኽትኻ እንዳገበርካ ስደዱልና ወይ ከኣ ተቐበሉ እንዳበልካ እዩ ዝኸይድ ነይሩ እቲ ተኣሽሙ ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። እስከ፣ በዓል የማነ እውን ኣማሲኡ እንዲና ንመጽእ። በዓል የማነ ራሻ እውን ምሁራት፣ ሓደ ካብቶም ምሁራት ናይቲ ውድብ ዝበሃሉ እዩ። እስከ እቲ ጠባዩ፣ ባህርያቱ፣ ናይ ብምሉኡ ውድብ ኤምዳድ ሓላፊ እዩ ኸኣ። እስከ እቲ ዝክርዮ ናይ ካብ መንቀሊ ካብ ሓዳሽ ኮንኪ መጺኽስ ኦፕሬተር ኢኺ ኮንኪ። ከመይ ነበረ እስከ? የማነ ልክዕ የማነ ገረየሱስ ራሻ፣ ብራሻ ፍለጥ፣ ተማሃራይ ናይ ሩስያ እዩ ነይሩ ድበሃል እዩ ኸኣ። ከምቲ ዝበልኩኻ ሓላፊ ናይ ኤምዳድ እዩ ብምሉኡ። የማነ ምሁር እዩ። ባህርያቱ ግን ምስ ምሁር ምሁር፣ ምስ ቆልዓ ቆልዓ፣ ምስ ጓሳ ጓሳ፣ ተዋዛይ፣ ተጫራቒ፣ ኣቦ እዩ። ደሓር ብትምህርቱ ድዩ፣ ትምህርቱ እዩ ልክዕ፣ እታ ኤምዳድ ከም ጽፍሪ ኢዱ እዩ ድፈልጣ። በቃ። ኤምዳድ ኣጽዋር፣ ያኒ ንዕኡ ኢሉ ተፈጢሩ፣ በታ ኣነ መጽየ ምስኡ ኮይነ ዝሰራሕክዎ፣ ዋላ ኣነ ከም ገለ ከምዚ ኢለ ኣብ ቃላትሲ ይጠፍኣካ እዩ። ዋላ እታ መልእኽቲ እንተ ጽቡቕ ፈቲሕካያ፣ ዓይነታት ብረትሲ ኣሎ፣ ቋንቋ ትግርኛ ኣይኮነን ኩሉ። እዋ። ኣሎ ገለ ገለ ምሽ፣ ከምዚ ድዩ ገለ ተኢልካዮ፣ ኣብኣ ከሎ ባዕሉ ምልእ ኣብለልካ። ዋላ እታ ኮድ ፈቲሐ እንተ ሂበዮ፣ ኣብቲ ኣናብባ ገለ ኣብለካ እዩ። ልክዕ እቲ ኤምዳድ ተላቢስዎ እዩ። ንዑ ኢሉ እዩ ተፈጢሩ፣ ብትምህርቱ ድዩ ዋላ ብገለ፣ ከምቲ ዝበልኩኻ ተማሃራይ ራሻ እዩ የማነ ድበሃል። ብትምህርቱ እውን ንፉዕ፣ ካብቶም ብሉጻት፣ ካብኡ እንዳጋለበ እዩ ንሰውራ መጺኡ ተጋዲሉ። ፖለቲካዊ ቤት ጽሕፈት እውን ነይሩ መስለኒ። ካብኡ ቅድሚ ኤምዳድ? እወ፣ ቅድሚ ኤምዳድ ፖለቲካዊ ቤት ጽሕፈት ነይሩ። ብድሕሪኡ ከም ማእከላይ ሽማግለ ገለ እውን ተቢሉ ነይሩ መስለኒ። ብዝኾነ፣ ብቲ ኣነ ደርከብኩሉ ናይ ሙሉኡ ክፍሊ ሓላፊ ኮይኑ፣ ልክዕ ምስ ታራ ታራ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ ዝኾነ ሓለፋ ዘይጥመት ዘይጽበ። ዝገርመካ፣ ከም ገለ ምሸት ተመጺኡ፣ "ዋእ፣ ተወዲኡ እንዲ ደኣ ድራር" ዝበሃለሉ ግዜ ነይሩ ንየማነ። ትኽ ኢሉ ካብቲ ገዝኡ ምሸት ክድረር ኢሉ ተመጺኡ፣ ከም ገለ ተተወዲኡ፣ "ዋእ፣ ተወዲኡ እንዲ ደኣ ድራር" ገለ መለ ከምኡ ዝበሃለሉ ግዜስ ነይሩ። ወዲቕካ በሃል። ወዲቕካ በሃል ከምታ ትፈልጣ። ተጫራቓይ፣ ንዓና ብፍላይሲ በቃ፣ ዋላ ንሕና ንጨርቀሉ። ማለትሲ ኣብቲ ናቱ ደረጃ ርኢኻ ከም ሓላፊ ኣሎ፣ ሓላፊ ዝኸብደካ፣ ኣሎ፣ ሓላፊ ኸኣ ከም ኣቦኻ ዲኻ ወይ ከም ገለ ቀሪብካ ዝኾነ ይኹን ኦፐን ኮይንካ ምስኡ ተዕልል። የማነ ከምኡ እዩ ነይሩ። ኣነ ብኸምኡ እየ ድገልጾ። ኣቦይ እዩ ንዓይ፣ ልክዕ ከም ኣቦይ እየ ዝሪኦ። እቲ ስራሕ ገዲፍካ፣ ናይ ብሓቂ፣ ናይ የማነ ብዙሕ ነገር እዩ ዝስማዕ። እንድሓር ራኢታት ነይርዎ። ብፍላይ ኣብ ባጽዕ ስኒ 8 ወርሒ 4 ተሰዊኡ የማነ። 91 ከኣ ናጽነት ናይ ኤርትራ ኮይና ማለት እዩ። ይረኣዮ ነይሩ። የማነ ሕጂ ገለ ነባ፣ ሕጂ ክትሪኣ ናጽነት ክትመጽእ እያ፣ ኣነ ትራክተር ገይረ እየ ድሓርስ ገለ መለ ገለ ከምዚ እዩ ድብለና ነይሩ። ዝገርመካ፣ ያኒ ራእይ ነይርዎ። ናጽነትሲ ናይ ብሓቂ ተተምኒዋ። ካልኣይ ነገር፣ ምሽ ኣለካ፣ ኣብቲ ውሽጢ ኤምዳድ ከምዚ ክንብሎ ዝጸናሕና ኣቑሑት ግዕዝ እዩ። ብፍላይ ሕጂ በዓል ባጽዕሲ ምስቲ ነፈርቲ 10 ግዜ ደብዳባት ዝገብርኦ ዝነበራ ኣቑሑት ይግዓዝ፣ ኣብ ከምዚ ኺድ፣ ኣብ ከምዚ ኺድ ይብል ምሽ። እታ ኣብታ ዝገዓዘታ ኣቑሑት ከይዱ ብኣ ቸክ ክገብር። በርከ ዝኾነት ነገር ዋላ ሓንቲ ጥይት መራት እንተ ወዲቓ ጸኒሓ ይቋየቖካ። እዚኣ እኳ ክንደይ እያ ዋጋኣ? መሬት መሬት እንዳረኣየ እዩ ዝኸይድ። ሕጂ እታ መወዳእታ መዓልቲ ዝኸደላ ዓሶ ሓምም ኣነ። ሕጂ እንታይ ይብለኒ? ፖሊቸ፣ ፖሊቸ ኢሉ ይጽዋዕኒ። ፖሊቸ፣ ምስዚኦም መንእሰያት ዶ ሕሸኪ ዋላ ትወርዲ? ይብለኒ። ትወርዲ ሕጂ ናብቲ ቦታና ኣማታረ። በርከሱ ንጽብሒቱ ክኸይድ እዩ ንቕንጻል። ኣነ ሕጂ ሓይመ ስለ ዘለኹ፣ ደሓን ንስኺ ትረፊ፣ የዕርፊ። ወዲ እፍሬም ምስኡ ስለ ዘለና፣ ዋላ ሓንቲ ብዙሕ ኣይደልየናን እዩ። እቲ ናይ ክፍለ ሰራዊታት ከኣኒ፣ ደሓን ጸጋይ ኣላ፣ ኣብኡ እቲ ቅንጻል ኦፕሬተር ጸጋ ትቕበሎ። በርከሱ ሓፈሽ ቅንጻል እንታይ እዩ? ቅንጻል ቦታ እያ። ካብ ባጽዕሲ 6 ኪሎ ሜተር ርሒቓ ናህና ኣባላት ሕጂ እውን ነይሮም። ሕጂ ዝኾነ ዓበይቲ ከበድቲ ብረት ኣብኡ መጺሲ ተስፊር ክገብርዎ ክኸዱ። ቸክ ግበር። ቸክ ተስፊር እዮም ድብልዎ። ሕጂ ኣነ ግን ከም ዝብለካ ዘለኹ ዓሶ ስለ ዝሓመምኩ የትርፈኒ ንዓይ። ሕጂ እዚኣ ዶ ትሕሸኪ ምስ በዓል ተኪኤ ይብለኒ። በዓል ተኪኤ ማለት ኦፕሬተራት ናይ ወዲ ኤፍሬም። ወዲ ኤፍሬም፣ ስብሓት ኤፍሬም እዩ። ኖ፣ ኖ፣ ክኸይድ ገዛና፣ ቦታና፣ ድሓን ሓጻጽብ ክዳውንተይ ገለ መለ ብሎ። ዝኾነ ካብ ፎርቶ ንወርድ ኣማተረ ንኸይድ። የማነ ምስቲ ኣውቲስታ፣ ምስ በራሕ ባሻይ ማለት እዩ፣ ንቕንጻል ይኸዱ፣ ስርሑ ክገብር። በቃ ጽባሕ መጽየ፣ እቲ ናይ ክፍለ ሰራዊታት ጸጋ ጸጋይ ትቕበሎ ብለኒ። እቲ ናይ ኢሳያስ መልእኽቲ ከዓ ባዕላ ክትቕበል እየ። በርከት ትኾን ተፈላለዩ ከም ዝትፈልጦ፣ ናይ ክፍለ ሰራዊት ኣሎ። ናይ ክፍለ ሰራዊት ኩሉ ሰብ የብሎ። ዋላ ኣብቲ ውሽጢ ኦፕሬተራት ሲ፣ እስኻ ደይ ትፈትሖ፣ ኣነ ድፈትሖ፣ ኣነ ደይ ፈትሖ፣ እስኻ ትፈትሖ ኣሎ። ሕጂ ጓል ፖሊስ፣ እቲ ተዓዛባይና እውን ንምንታይ ዝኣክል ምስጢር ኣዝዩ ይጥቀመሉ ከም ዝነበረ እቲ ውድብ ንኽፈልጥ፣ እቲ ምስጢራዊ ኣሃዱ ኤምዳድ እዩ እተበልናዮ፣ ካብኡ ንላዕሊ ምስጢራዊ ከዓ እቲ ኦፕሬተር ዝበሃል ከዓ። እወ፣ ሕጂ፣ ኦፕሬተር እቲ ዝለዓለ ምስጢራዊ ክኸውን ዝግብኦ፣ ዋላ ካብቲ መሰረታዊ ኮርስ ክትወስድ ከለኻ፣ ናይ ምልክት ትምህርቲ፣ እታ ዝምህሩኻ ምስጢር እያ። ምስጢራዊ ክትከውን ኣለካ። ካብ ኦፕሬተር ነንሕድሕድካ ከማንሲ፣ እስኻ ክትፈልጦ ኣነ ዘይፈልጦ ኣሎ፣ ኣነ ዝፈልጦ እስኻ ዘይትፈልጦ ኣሎ። ሕጂ፣ ኮድ ከኣ ክበሃል ከሎ ክፍለ ሰራዊታት ኤምዳድ ኣለዋ፣ ንኹሉ ዝጥርንፈን ኣሎ። ኮድ ማለት እዩ። ሕጂ እወ። ናይ ክፍለ ሰራዊታት ኤምዳድ ምሽ ኣሎ፣ ሓንቲ ኮድ ኣላ ምሳና ዘራኽበን። ግን እንዳ 96፣ እንዳ 85፣ እንዳ 70፣ እንዳ 88 ገለመለ ብሓንቲ ኮድ ንዓና ረኽቡና። እወ። እንደገና ንሕና ምስ ወተሃደራዊ፣ ምስ በዓል ወዲ እፍሬም ንራኸበሉ ኮድ ከኣ ፍሉይ። እወ። ፍሉይ። ናይ በይኑ። ናይ በይኑ። ኣብቲ ግዜ እቲ ዋና ጸሓፊ ኢሳያስ ኣፈወርቂ ከኣኒ ናቱ ከኣ ንበይኑ ማለት እዩ። ሕራይ ጓል ፖሊስ፣ ናይ ብሓቂ ኦፕሬተር ሲ ከምዚ መልእኽቲ መጺእካ ኣሎ፣ ከምዚ መልእኽቲ በሎም ኢሉ መልእኽቲ ዘብጽሕን ዝምለስን ጥራይ ዝመስሎ እቲ ብደገ ኮይኑ ዝርኢ። ትንፋስ ወይ ህይወት ናይቲ ኣሃዱ እቲ ኦፕሬተር እዩ። ኦፕሬተር ገለ እንድሕር ኮይኑ መስዋእቲ ንዘይመርጾ የብሉን። ኦፕሬተር እንድሕር ግብ ኢላ ሓንቲ ኣሃዱ ብህጹጽ ካልእ ኦፕሬተር ጥራይ እዩ ክመጽእ ዘለዎ። ትንፋስ ናይቲ ኣሃዱ ክውዕል ምእንቲ። ስለዚ ክብደቱ በዚ እዩ፣ ናይ ሓደ ኦፕሬተር ምስጢራዊ መልእኽቲ ካብ ዋና ጸሓፊ ሒዝካ ክሳዕ እቲ መርዓ መስርዕ ዘሎ ብኦፕሬተር እዩ ዝራኸብ። ኦፕሬተር 02፣ 08፣ 01፣ 00 ክብል ምሉእ ለይቲ ዝሓድር እንታይ እዩ እዚ? ከመይ እዩ እስከ? ሕጂ ብኻልእ ቴክኖሎጂ ተተኪኡ፣ ሽዑ ግን ከምኡ ክትብሉ ኢኹም ትሓድሩ ነይርኩም። እንታይ ትርጉሙ እስከ? ገለ ኣብቲ ኮዳት ኣቲኺ። እወ፣ ኦፕሬተር ከቢድ እዩ። ከምቲ ዝበልካዮ ብትግርኛ ዝጸሓፍ እውን ኣይኮነን። መጽናዕቲ ኣድልዮ፣ ሓንጎል ኣድልዮ፣ ከምኡ ድቃስ የለን። ድቃስ ንእውድ ኢና መቸም። ሓቲትና ኣለና። ካልኣይ ነገር ኮድ ዝበሃል ነገር ኣሎ። እቲ ኮድ ቁጽርታት እዩ። እወ። ዝኾነት መልእኽቲ ብቋንቋ ትግርኛ ትኸይድ የላን። በታ ቁጽሪ ትፍታሕ፣ በታ ቁጽሪ ትእሰር፣ በታ ቁጽሪ ከዓ ትፍታሕ። ንኣብነት ሕጂ መጺጽሲ፣ ንመን እሞ ክብለካ እየ? ንተወልደ ጽባሕ ንግሆ ቀልጢፍኩም ስደዱልና ትብል፣ ሓላፊ ኮይንካ ማለት እዩ። እዋ። እና ወይ ምስታ ትመጽእ ደላ መኪና ክኣቱ ከም ደለዎ ትብል። ኣነ ኦፕሬተር እየ፣ እዚኣ ሕልፍያ ትብለኒ። እዋ። እዚኣ ኣነ ብኸምኣ ኣይኮንኩን፣ ብደረቕ ኣይኮንኩን ድሰዳ። እዋ። ብቁጽሪ እየ ድሰዳ እዚኣ። እታ ትግርኛ ኣነ ዝሃብኩኽስ ናብ ቁጽሪ ትግምጥል ንስኻ እያ። ትግርኛ ከማ ጌርካ ትበኒ፣ ኣነ ኸኣ ብቁጽሪ ኣሲረ ይሰዳ። እዋ። ተቐባላይ ከኣ ይፈትሓ። ጸላኢኸ ነዚ ቁጽሪ እዚ ይፈታተኖ ዶ? በንጻሩ ኸሱ? እወ፣ ይበሃል እዩ፣ ግን ብዙሕ እኳ ኣይዕወትን እዩ። እወ። እወ፣ ብዙሕ እኳ ኣይዕወትን እዩ። ደሓር ዝተፈላለየ፣ ማለት ሲ ከቢድ፣ ብፍላይ እዚ ሕጂ ዝቕሩብ ግዜ ከቢድ ዝኾነ ኮዳት ሰንጠረጅ እዩ። እወ። ብሰንጠረጅ ኢኻ። በርከ ስዲ ይኮነን፣ ስዲ ተኾይኑ ክፍትን እውን ይኽእል እዩ። እወ። ግን ኣብዚኣ ተተላ ብድሕሪት ከኣ ወላ ማለት እዩ። ከምዚ እንዳበልካ ኢኻ ትፈትሖ፣ እንዳተኣሳሰርካ። ላዕሊ ታሕቲ፣ እወ፣ እምበር ስቕ ኢልካ ኣይኮንካን። ከምዚ ንኽስቶ ስደዶ ገለመለ ገለ ኣይኮነን። እወ። ዝተሻናኸረ እዩ፣ ሰንጠረጅ እዩ። እወ። ሕጂ እቲ ኮድ ንባዕሉ ከኣ ይቕየር እዩ። ተጥርጠራ ተሓዲሩ ከኣ ሓንቲ ኮድሲ ንዘለኣለም ኣይኮንናን ንጥቀመላ። ሓንሳብ ተጠርጢሮሞ ብክፍሊ መራኸቢታት ሕጂ ሽዑ እንዳ ምልክት ኢና ንብሎ። ብእንዳ ምልክት እዩ እቲ ኮድ ድመጸና፣ ንዕደሎ ጽባሕ ኣብ ከምዚ ወርሒ ወይ ዕለት ኮድ ከምዚኣ ክትቅየር እያ። ሕጂ እታ ኮድ ሓንቲ ምልእቲ ሽም ኣላ፣ እታ 260 ዋላ ንበላ። 260 ኮድ ክትቅየር እያ። ሓንቲ ክሳይ እያ እዚኣ። እወ። ሽም ናይታ ናይታ ኮድ እያ። እወ። ክትቅየር እያ ትበሃል። ሕጂ እቲ ኮድ ብክፍሊ ምልክት እዩ ድመጻና። ከከም ኣድላይነቱ ማለት እዩ። ኤምዳድ ምስ መን ይራኸብ፣ እቲ እንዳ ምልክት ፈልጦ እዩ። ምስ መን ኣሃዱታት። ሕጂ ንኣብነት እተን ክፍለ ሰራዊታት ብሙሉአን ኤምዳድ ምስ ክፍለ ሰራዊታት ርክብ ኣለዎ። እወ። እወ። ከምኡ ምስ ወተሃደራዊ ስታፍ ርክብ ኣለዎ። የራኽቦ እዩ ማለት እዩ። ምስ ዋና ጸሓፊ ኣብቲ ግዜ እቲ ኢሳያስ ኣፈወርቂ ይራኸብ እዩ። የማነ ይራኸብ እዩ። እወ። ዋላ ብቁጠባ ተመጺኻ እውን ምስ ቁጠባ እውን ይራኸብ እዩ። ሕጂ ሓፈሻዊ ኮድ ዝበሃል ኣሎ፣ ናይ ምስ ኩሉ ዘራኽብ። ውድብ ሙሉእ እወ፣ ዘራኽብ። ምስ ኩሉ ዘራኽብ፣ ከከምቲ ስርሑ፣ ከከምቲ ድላይነቱ ከኣኒ፣ ከም ዝብለካ ንሕና ክፍሊ ጽዋር ስለ ዝኾንና፣ ኤምዳድ ስለ ዝኾንና፣ ምስ ክፍለ ሰራዊታት ኣለና፣ ምስ ወተሃደራዊ ስታፍ ኣለና፣ ምስ ወተሃደራዊ ቤት ጽሕፈት ዋና ጸሓፊ ኣለዎ። እቲ ኤምዳድ ማለት እዩ። ከም ዝበልኩኻ ኣብ ጥርጣረ ዓይኒ እንተ ወዲቑ እቲ ኮድ ይሕበር፣ ብክፍሊ ምልክት ከኣኒ ይቕየር። እወ። ሕጂ እቲ ቀንዲ ገዳሲ ከምቲ ዝበልኩኻ ኦፕሬተር ኮይንካ ምስጢራዊ ክትከውን ኣለካ። እወ። ዋላ ሕጂ ህጹጽ መልእኽቲ ክመጽእ ይኽእል እዩ፣ ከምዚ ክስቶ ተሰዊኡ ገለ መለ ወይ ማኪና በዚ ቁሩብ ኩነታት ኣሎ እሞ ከምዚ ማኪና ደሊና ኣለና፣ ቡምባ ዶ ጥይት ዶ ገለ መለ፣ ዋላ ነቲ ኣባላት ክትነግሮ የብልካን። ብፍላይ ኦፕሬተር ኮይንካ እወ። ማለት እዩ። ኦፕሬተር ኮይንካ ጽሒፍካ ወይ ተጻሒፉ ዝሃበካ ናብ ኮድ ቀይርካ ምሕላፍ ጥራይ። በቃ ምሕላፍ ጥራሕ። በርከ ቅድሚ እቲ ሓላፊ ዊን ኦፕሬተር እኳ ፈልጦ እዩ እቲ ምስጢር። እወ። ብፍላይ ብደገ ተመጺሲ፣ ሕጂ ንኣብነት ጽባሕ ኲናት ክንጅምር ኢና፣ ክንድዚ፣ ክንድዚ፣ ክንድዚ ማካይን ኣጽዋር ኣዳሉ። ናብ ኣፍዓበት ስደድ፣ ናብ ከምዚ ስደድ እወ። ትበሃል። ብወዲ እፍሬም መጽእ። ሕጂ ንኣብነት ኣብቲ ግዜ እቲ ወዲ እፍሬም እንዲ ዘሎ እወ። ወታደራዊ ስታፍ። ቅድሚ የማነ ኣነ ሰምዓ። ምኽንያቱ ባዕልኺ ክትፈትሕያ። ባዕለይ ስለ ዝፈትሓ ዘለኹ። ኣነ ሕጂ ዳይሬክት ንየማነ ክበሎን እምበር ነቶም ኣባላት ከይድካ እምባእ ከምዚ ከምዚ መልእኽቲ ተቐቢለ፣ ጽባሕ ከምዚ ከምዚ ክጅመር የለን። እንተ ከምኡ ኢለ ተዛሪበ እውን መቕጻዕቲ ኣላ። እወ። በርከዚ ሚሒልካ ጥሒልካ ዝኣተኻሉ ኦፕሬተር ከምቲ ዝበልካዮ፣ እቲ ቀንዲ ምስጢራዊ ክኸውን ዘለዎ ቅድሚ ሓላፊ እውን ዝፈልጦ ምስጢር እሱ ስለ ዝኾነ። እወ። ስርሑ ብርቱዕ እዩ፣ ናይ ድቃስ እዩ፣ ከምቲ ዝበልኩኻ ድቃስ ንእውድ ኢና ዝበልኩኻ፣ ግን ጥዑም ነይሩ ሽዑ። እወ፣ ከቢድ ሓደጋ ኣብ ልዕሊ ኣሃዱታትና እንድሕር በጺሑ እሞ ናብ ኢሳያስ ክበጽሕ ዘለዎ መልእኽቲ እንድሕር ኣሎ ኮይኑስ፣ መጀመርያ ቅድሚ ኢሳያስ ኦፕሬተር እዩ። እወ፣ ኦፕሬተር እዩ እወ፣ ነቲ ብቁጽሪ ዝተዋህቦ ናብ ትግርኛ ገምጢሉስ እዚኣ መጺኣ ኣላ ዝብል። ትጥንቀቕ ከማን ትደግሞ። ሕጂ ብፍላይ ከምዚ ምሽ ኣለካ ሪስክ ዘለዎ ተኾይኑ ትደግሞ። ሕጂ ናህና ንኣብነት ናይ ክፍሊ ጽዋርሲ፣ ቦምባ 122 ትበሃል ኣለና ሕጂ ንሕና። እዋ። ሕጂ ኣሕጽሮ ቃል እንታይ ኣላታ እዚኣ? ቦምባ 122 88 ጥራሕ ትወሃብ። ሽማ። እወ። ሕጂ ኣክንዲ ቡምባ 122 ገለ ትብል፣ እታ ቡምባ 122 ትብልሲ 88 ቁጽሪ ትወሃብ። እወ። ሕጂ እስኻ ኣብቲ ሰሌድያ ክትርኢ ከለኻ፣ እታ 88 እንተላ፣ ከምኡ ክትጽሕፍ ተደሊኻ፣ ነታ 88 ኣምጺኻ እስኻ ኣብዚኣ ኮፍ ተብላ። ሕጂ ክትፈትሕ ከለኻ፣ ቡምባ 122 ኢልካ ተቐምጣ። ኣሕጽሮ ቃል እወ። ማለት እዩ። በርከ፣ ኣጽዋር ብዙሕ ሽም ኣለዎ፣ ብዙሕ ዓይነታት ኣለዎ። እሱ እውን ምፍላጥ የድሊ እዩ። እወ። ትፈልጦስ ትደሊ ኢኻ። ዋላ ሕጂ ንሕና ኦፕሬተራት ኮይና፣ ብፍላይ ካብ ደገ ስለ ዝመጻና ንሕና ንኤምዳድ፣ ከም ትምህርቲ እውን ኩነታት ዝሕል ምስ በለ ንናቕፋ መጺና ሰዲድና የማነ ክንመሃር እወ። ቡምባን ጥይትን። ሕጂ ልዕሊ ኩሉ ኣሽማት። ኣሽማት ንዓና ሕግዘና እዩ ኦፕሬተራት። ሕጂ ፕሮፓጋንዳ ድበሃል ኣሎ። እንታይ እዩ ፕሮፓጋንዳ? ኣጽዋር ደኣ ፕሮፓጋንዳ ድበሃል ዶ ኣሎ እዩ ክትብል ትኽእል ኢኻ። ሕጂ ኣብቲ ኩነታት ድዝሓለሉ ይመሃራ ኢሉ ሰዲድና ተማሂርና ማለት እዩ። ብቐሊሉስ ኣሽማት ቀቁሩተይሲ ክንፈልጥ ክኢልና ማለት እዩ። እዋ። ማለትሲ ክትፈትሕ ክትኣስር ዋላ ጽባሕ ዝተባህለ ሓንቲ ዜሮ ተጉዲልካ ከዓኒ እዋ። ሕሰቦ ክንደይ ኢኻ ክተጉድል? ሓደ ቃል እዩ። ዜሮ ሲ ንባዕላስ 600 እንተኾይና ሕጅስ ዜሮ ተጉዲለላስ 60 ኢለ ተሂበየስ ሕሰቦ። እዋ። ብዓይኒ ሳንዱቕ። ሕጅስ፣ እዋ። 600 ሳንዱቕ ተተኳሲ ፎኪስ ጥይት ወይ ከዓኒ ናይ ቡምባ፣ ሞርታር። እወ፣ ናይ ሞርታር 600 ደሊና ኣለና ገለ መለ። ሕጂ እታ 60 ዜሮ ተጉዲልካያ 60 ኢኻ ክትህቦ። ሽዑ ዋ ክንድዚ እንዲና ኢልናኩም፣ ዋ ክንድዚ ይበልካና። ከምዚኣ እስኪ ምጽያ እታ መልእኽቲ፣ እስኪ ምጽያ እታ መልእኽቲ። ሽዑ ዜሮ ዜሮ ኣብቲ ኦፕሬተር እዩ። ሕጂ፣ እዋ። ብጣዕሚ ማለትሲ፣ እዋ። ተገዳስነትን ኦፕሬተር ልቢ እዩ ዘበለናስ እዚ እዩ ማለት እዩ። እታ ትንፋስ ምስኡ ኣላ። ምስቲ ኦፕሬተር ኣላ። ከምዚ ንሓይሊ ምልእቲ ጽዒኑ ዝኸይድ ኣውቲስታ። ኣውቲስታ እታ ትንፋሶም ኣብዛ ኢዱ ትህሉ። ኦፕሬተር ከኣ ናይቲ ግንባር ምሉእ ትንፋስ እዩ። ናይ ግንባር ምሉእ ህላውነት መጀመርያ ቅድሚ ብኣካል ውግእ ምጅማሩ እዚ ኣብቲ ኦፕሬተር እዩ ዘሎ እቲ ሓላፍነት ማለት እንድዩ። ኩላ ባዕልኻ ኢኻ ትፈልጣ። ከምዚ ክጅመር እዩ፣ ከምዚ ከብል እዩ። ባጽዕ ምስ ሓዝናያሲ ዝገርመካስ፣ ደሓር ድሕሪ የማነ ምስውኡ ማለት እዩ። ማይ ኣጣል ነይርና። ማይ ኣጣል። ሕጂ ትዝክረ እንተኾንካ ከምዚ ክልተ፣ ከምዚ ፓላሶ ኮይነንሲ ክልተ። ሕጂ እዋ። ባቡር ከኣ ኣሎ፣ መገዲ ባቡር። ሕጂ እዋ። ተሰሪሕወን ኣሎ። እዋ። ትዝክረ እንዲኻ? እዋ። ኣብኡ ኢና ነይርና ንሕና። እዚ ድሕሪ የማነ ምስውኡ እዩ። ወዲ ሃብተ፣ ሓድሽ ሃብተ ድበሃል ምስኡ ነይረ ኣነ ኦፕሬተር። ሕጂ ኣስመራ ድሮ ተጀሚሩ ኲናት ማለት እዩ፣ ግንባር ጊንዳዕ ገለ መለ ገለ መጺኦም። እዋ። ተጀሚሩ እዚ። ሕጂ ወዲ ሃብተ ናብ ኣውልያ ይበጽሐ ክመጽእ እየ ድግድግታ ብለኒ። እንዳ 74 ድግድግታ እዮም ነይሮም። ኣራይ ገለ ብሎ ዝኾነ ኡቶ ተባሂሉ ተኺሉ ኣቱ። ወዲ ሃብተ ንዓይ ነገረኒ፣ ሓላፊየይ ማለት እዩ። እዋ። ሕጂ መልእኽቲ ናይ እንዳ መን እያ ሕጂ ይዝክራ ነይረ፣ ሶሪ መዓልቲ፣ ነዊሑ፣ ክንዲ እዚኤን ማኪና መልእኽቲ ጠለብ መጺኡ ኣጽዋር። ሽዑ ራሻይዳ ድብልዎ ናይታ ጋንታ ሓላፊ ነይርዎ። ኣታ ራሻይዳ ብሎ ወዲ ሃብተ ቤሎ ህጹጽ መልእኽቲ መጺኡ። ንደሓር መልእኽቲ ከኣ ህጹጽ ዝበሃል ኣሎ፣ ኣዝዩ ህጹጽ ዝበሃል ኣሎ። እዋ። ትሕበር ኢኻ እሱ ከኣ ብኾድ። ሕጂ ንኣብነት፣ ታይገር መልእኽቲ ኣለኒ ትብሎ ማለት እዩ። ብቁጽሪ ጌርካ ኢኻ እሞ ጽናሕ ድሕሪ ሰዓት፣ ድሕሪ ፍርቂ ሰዓት ትብለካ። ኖ፣ ኖ፣ 69 ትብሎ ሕጂ። 69 እንተኾይና ህጽጽቲ እያ። ህጽጽቲ፣ እዋ። ወይ ከኣኒ ኣዝዩ ህጹጽ እንተኾይኑ ከኣ ከምኡ 40 ትብሎ። ኣነ ክጸንሕ ኣይክእልን እየ፣ 40 እዩ እቲ ገለ መለ በቃ ሽዑ ንዓኻ ኣቐዲሙ ህበካ ህጹጽ ማለት እዩ። ሕጂ ከምዚ ኢሉ ህጹጽ መልእኽቲ መጺኡ ንወዲ ሃብተ ከኣ ገለ ሽዑ ደዊልና እንዳ 74 ገለ መለ ንዓሰብ ድኸይድ እዩ ነይሩ ሽዑ እቲ ተኣሽሙ። ኣጽዋር። ኣጽዋር። ብዝኾነ ንወዲ ሃብተ ንረኽቦ፣ በቃ ንራሻይዳ ንገርዮ፣ ጽዒንኩም ኣፋንዉ ይብለና ማለት እዩ። ሕጂ ዋላ እቲ ኦፕሬተር ሲ ታራዊን ነይርዎ እዩ ክስረፍ፣ ሓላፍነት ክወስድ። እዋ። ዋላ ንሰምዕ ሕጂ ኣብ ወተሃደራዊ ኩነታት ኣብታ ሓይልታት ማለት እዩ፣ መራሕ ጋንትኡ ተሰዊኡ፣ መራሕ በጠሎንኡ ተሰዊኡ፣ ኦፕሬተር ዝተዓጻጸፈሉ፣ ኦፕሬተር ሪስፖንሰር ወሲዱ፣ ኲናት ዝመርሕ እውን ኣለዉ። ኣብ እዋ። ህዝባዊ ግንባርሲ ተራእዩ፣ ቀጻሊ ንሰምዖ ኢና ማለት እዩ። ብዝኾነ ከምኡ ጌርና ኣፋኒና፣ ሓደ ሰለስተ ማካይን፣ ኣርባዕተ ማካይን ዝኾና ካብ ምውፋር ጠሊምና ንዓሰብ ኣፋኒና ማለት። እስከ ባጽዕ ክመልሰኪ ጓል ፖሊስ። መስዋእቲ ራሻ ማለት የማነ ራሻ ካብ እንዳ ኤምዳድ ሓሊፉ ኣብ ብምሉእ ኣብቲ ከባቢ ዝነበረ ተዘርጊሑ ዝምታ እዩ። ሓደ ካብቲ እቲ ውድብ ተዘሚተ፣ ዝበለሉ እያ። ገጅፍ፣ ገጅፍ ሓደ ካብቶም፣ ብዘይካ እቲ ተጋዳላይ ምዃኑ፣ ውፉይ ምዃኑ፣ ራሻ ኣብ ናጽነት፣ ዓብዪ ኣበርክቶ ክገብር ካብ ዝግብኦም ምሁራት ናይ ተምሃሮ ሩስያ እዩ። ሕጂ የማነ ዝኣክል እዩ ተኸፊሉሉ እዚ ቅንያት ፈንቅል ንብሎ ዘለና እዚ። ከም የማነ ማእለያ ዘይብሎም መንእሰያትን ሓለፍትን እኳ እንተነበሩ፣ ናይ በዓል የማነ ከኣ ብተዛማዲ ከኣኒ ጠፋእና ዘብል ወይ ጉዝዝ ካብ ከብሉኻ ዝኽእሉ ገጀፍቲ ክሳራታት እዩ። እታ ህሞት፣ መስዋእቲ ናይ የማነ ራሻ እስከ፣ ታሽሙ ግበሪ ዘክርያ። እወ፣ ናይ የማነ መስዋእቲ ከቢድ እዩ፣ ብጣዕሚ። ዋላ ሕጂ ከም ገለ ክዝክሮ ከለኻ፣ ከቢድ እዩ። ንዓይ ከቢድ እዩ። በርከ፣ ዳርጋ ካብ ኢደይ ተሰዊኡ። ዋላ ብኣሃዱና እውን ክትሪኦ ከለኻ ኣሎ። ገለ ገለስ ድዝከረሉ ኣሎ። ዋላ ስጋዕ ሕጂስ ኣይሃሰሰን። ከምቲ ዝበልካዮ ከዓ ኣብቲ ግዜ እቲ፣ ሰብ ተናዊጹ እዩ። ብናይ የማነ መስዋእቲ እሞ ጠልጠል ኣቢልካ፣ ጌና ኣይተጻፈፈን፣ ኣብ ምቕራም እዩ ነይሩ እቲ ኩነታት። ብዝኾነ ግን፣ የማነ ክስዋእ ከሎ ንዓይ እቲ ዝስምዓኒ ማለት እዩ። ከምቲ ዝበልኩኻ ፖርቶ እዩ ነይሩ መዓስከርና፣ ኣነን የማነን። ኣብታ ናይ መወዳእታ ሰዓት መስዋእቲ ከዓ ዕለት 6 ንበላ ወሪድና ንኣሃዱና። የማነ ንቕንጻል ኣምሪሑ፣ ኣነ ምስቶም ኣሃዶይ ኮይነ ጸኒሐ፣ በቃ ጽባሕ ክመጽእ እየ ኢሉኒ። ሕራይ ኢለዮ። ከይዱ ከዓ ስርሑ ገይሩ ከዓ መጺኡ። ዕለት ክንደይ ይኸውን ኣሎ እዚ ማለት እዩ ሕጂ? ዕለት 7 ምሸት መጺኡ። ዕለት 6 ምሸት ከይዱ፣ ዕለት 7 ሙሉእ መዓልቲ ክሰርሑ ውዒሎም ኣብ ቅንጻል ማለት እዩ። ካብኡ መጺኡ ንባጽዕ ማለት እዩ። ንባጽዕ መጺኡ ንዓና እንታይ ይብለና? ንዓይ ኣውቲስት ኣሎ ልክዕ መኪና ኣዳልዋ ክንድይብ ኢና ፎርቶ ብሎ። ንዓይ ከዓ ከምኡ ኢሉኒ፣ "እባ የማነ ጽባሕ ደይ ንኸይድ?" ድብሎ ሕጂ ኣነ። "ንስኻ ከዓ ተዕርፍ፣ ትተሓጻጸብ። ሎማዓንቲ ነፈርቲ ክድብድባ ዝወዓላ ሽዑ ኣውቲስታ ናይ ወዲ ኤፍሬም ጸሃየ ድብሎስ ሓፍቱ ኣስተርእዮ ገለ ኢላ መጽያስ ተዓጽዮም እዮም ልክዕ። እቲ ኩነታት ዝክሮ ኢኻ። ተወጊኣስ ኣብ ገዛና መጽያ ተሓኪማ። ኣብቲ ኣሃዱና ማለት እዩ። እወ። ጸሃየ ሒዝዋ መጽዩ ኣብኡ ተሓኪማ። እቲ ሎማዓንቲ ነፈርቲ ክድብድባ ውዒለን ከምዚ ኢሉ ጸሃየ ከማን ገለ መለ እምባ ገለ ኢሉ እሞ እንታይ እዩ በዚ ደሓን ኢና በዚ ደኣ። እቺሲ ጽባሕ ንኸይድ፣ ንስኻ ከዓ ትዕርፍ፣ ትሕጸብ ገለ ተሓጻጺበ ገለ መለ ጥራሕ እዚኣ ጥራስ ከስፍሮ ማለት እዩ። ኣብኡ ዝተቐበለትሉሲ ኣብቲ ናተይ ከስፍሮ። ሰሚዕኒ እቲ ዝገርመካ። በሎ ሕራይ ኣንጽፉ ገለ ኢልና ሃብቶም ድብሎ ቆልዓ ነይሩ፣ ሓድሽ እዩ፣ ንኦፕሬተር ንክመሃርሲ ተሓጽዩ። በቃ እዛ ኩነታት ዝግ ተኢላ እንተ ኮርስ ተጀሚሩ ሃብቶም መን ይበሃል? ሃብቶም በራኺ። ሃብቶም በራኺ። ንእሽተይ፣ እወ፣ ንእሽተይ። ሕጂ በቃ ምሳይ ከምዚኣ ሓቒፈ እየ ድቅስ፣ ምስቲ ጻዕቂ መልእኽቲ ዝነበረ ሕጂ፣ እንተ መልእኽቲ ፈቲሐ ንዕኡ ህቦ፣ ንየማነ ከይዱ ህቦ፣ ወይ ጥራዝ ስደድያ ተኢሉኒ ሃብቶም ሒዙሉ ከነምህሮ ኢና ኢሉ ግን ሓጺዎ እዩ ነይሩ። ኮርስ ተተጀሚሩ ከነምህሮ ኢና ገለኒ። በቃ ሕራይ ኣንጽፉ በሉ ኢልና፣ ምስ ትፈልጦ ናይ ኣምሓሩ ፍርናሽ ስፖንጅ እዩ። ኣምጺና ኣብዚኣ፣ የማነ ኣብዚኣ ደቂሱ፣ እቲ ቆልዓ ኣብዚኣ ደቂሱ፣ ኣነ ኣብዚኣ ኣለኹ። ሓዲሩ ማለት እዩ። በታ ናተይ ዘረባ ሰሚዑ እምበር ፎርቶ ንደይብ ኢሉ። ንግሆ ከዓ ተሲእና፣ ቆሪስና፣ ኣባላትና ኩሎም ንጎርጉስም ከይዶም ኣብኡ እዮም ድሕብኡ ነይሮም። ሕጂ ዳንኤል ኢምፖሮ፣ ዳንኤል ኣፈወርቂ ማለት እዩ፣ ጓል ፖሊስ፣ ንዑና ይባ ኢልና እባ። ዳንኤል ንሕና ደኣ ኣበይ ክንከይድ? በርከ ጎርጉስም ከም ዝትፈልጦ ጎልጎል እዩ። እወ። መትከሊ ኣንቴንያ የብልናን። ኣትሊስትስ ጓላ ጎቦ ተሎስ ኣብታ ጎቦ እታ ኣንቴንያ ትሰቕላ። ደሓን ንሕና ደኣ ድሓር ዝገርመካ ኣነ ነፋሪት ኣይተፍርሓንን እያ ነይራ። ካብኡ እየ ክፈርሕ ጀሚረ እምበር ዋላ በዓል ቤት ንሰወራስ ትዝክሮ ኢኻ። ፈርሕ እየ ነይረ። ሕጂ ደሓን ንሕና ደኣ ዳንኤል ተተራኺብና በዚ ንሕባእ ነይሩ ካብኡ ጎዳጉዲ። ኣባላትና ኩሎም ከይዶም ክሕብኡ ማለት እዩ። ሽዑ ኣብ ውዒሎምሲ ምሸት እዮም ደኣትዉ ማለት እዩ። ጠዓመ ጀሪካን ድብልዎ ኣሎ ምዕራብ እዩ ነይሩ ሽዑ። ናይ ምዕራብ ድሕሪ መስመር ናይቲ ጨንፈር ሓላፊ ኣምባሳደር ድብልዎ ከዓኒ ናቱ ኦፕሬተር እሶም ክልቲኦም ኣለዉ ሕጂ ምሳና። ዝኾነ ንጎ ተሲእና ቁርሲ ቆሪሱ የማነ፣ ወዲ ቡርጅዋ ኢሎ ንዳንኤል ወዲ ቡርጅዋ ኢሉ ይጽውዖ። ዳንኤል ኢምፖሮ፣ ዳንኤል ኢምፖሮ። ወዲ ቡርጅዋ፣ እንታይ ኣሎ በዚ ኩሉ ግዒዙ ድዩ ገለ ኢሎ፣ እዎ ግዒዙ እዩ ገለ መለ ኢሎ። እዋ፣ እወ። ኣይኣምንን እየ። ቸክ ክገብር ከይዱ። ሽዑ ንሃብቶም ኢሎ፣ ሃብቶም ንዓርክበኒ። ሕጂ ካላሽን ሒዙ ሃብቶም ምስኡ ከይድ ተቆልዓ። ሕጂ እንታይ ክገብር እዩ ድኸይድ ዘሎ? ቸክ ክገብር። ዝተረፈ ከይህሉ። እወ፣ ዝተረፈ ከይህሉ። ድሓር ዋላ እንዳኸደ፣ ዋላ ዝኾነ መራት ጥይት ተረኺቡ፣ ንዓኻ እስኻ ኣብ ጥቕኡ ተለኻ ኣልዕላ። እዚኣ ዋጋ ክንደይ እያ ትፈልጣ? ይብለካ። በቃ ምሽ ኣለካ ፍሉይ፣ እንታይ እሞ ክብለካ፣ ናይ የማነ፣ እዚ ኢልካ ተስፋ ዘለዎ፣ ንዓኻ ተስፋ ከምዚ እንዲ፣ ከምዚ ደይብልና ገለ፣ ኣይ፣ ነዛ ውድብ ዋላ ብኣድጊ ገይረ ክጋደለላ ይብለካ። ማኪና፣ እዛ ማኪና ከምዚ ኮይና፣ ሕጂ ንገሮም ካልእ ማኪና ከቡኻ ገለ መለ ተይልካ፣ ተትህልዎ እዚ ውድብ እዚ ንዓይ በቒቕለይ፣ ዋላ ብኣድጊ ክጋደለሉ እየ። ከዓ ቀሪባ እያ ናጽነት ክትሪኦ ኢኹም፣ ትራክተረይ ገይረ ከምዚ ክሓርስ እየ። በቃ ትስፉ ምሽ ኣለካ። ኣልሚሂም ይኸይድ ምስ ቆልዓ 20 ደቂቕሲ ኣይገብርኒ። 20 ደቂቕሲ ኣይገብርኒ። ሕጂ ኣብቲ ቅድሜና እንታይ ነይሩ? እኽሊ ናይ ረድኤት። እወ። ኣቦታት ከዓ ንዕኡ ድሕልውዎ። ሕጂ ሻሂ ገለ መለ ኣፍሊሖም እንዳቆረሱ ማርቸድስ ከዓ ናይ ሙፋር ማለት እዩ፣ ዓባይ ማርቸድስ ተዓሺጋቡ ኣብቲ ጥቓ እኽሊ። ሰላም ኢሎምና ሓሊፎም እዩ ድብሉ ናቶም ሰብኡት። ድሕሪ 20 ደቂቕ ነፈርቲ ኣጽሚመናና እየን፣ በቃ ዳርጋ ተንኪፈናና እየን። ሕጂ ኣነ ይርበሽ። የማነስ ረኺቦንኦም ኣለዋ እምበር ተትህሉስ ንዓና መጺስ ምስ ተቋየቖና፣ ያላ ንዑና ይውጹስ ምበለና ኢለ ይርበሽ። ኣይጸንሑን እቶም ሰብኡት። ተወጊኦም ናባና መጹ። እቶም ኣቦታት ሓለዋ ነበሩ ናይ ተኣሽሙ። ገዛና ከዓኒ ቸክ ይገብሩ ይደልይዎም ንበዓል ዳንኤል ጸዊዕዎም ይደልይዎም ንበዓል የማነ ማለት እዩ። ንሓር ነቶም ሰብኡት ንሓቶም ጉልቡት የማነ ቀይሕ ጉልቡት ሰብኣይ ነዊሕ እወ ሓደ ከዓ ንእሽተይ ቆልዓ ሕልፍ ኢሎምና በዚኣ ከመይ ሓዲርኩም ኢሎምና መስገን ኢልናዮም። ንቐደም በሉ ኢልናዮም። ሽዑ ከምዚ ኢሎም ናብታ ማርቸድስ ገጾም ከይዶም ኣብኣ ከይድ ተበሉ ኣብኣ ወዲቖም ጸርፍዎም ክልቲኦም። በቃ። እወ ሕጂ ፈላቕ ኢና ንብሎ መሓመድ ዓሊ። መሓመድ ዓሊ ኺድ ባዴላን ኣፍራዛን ኣምጽእ ኢሎሞ። እቲ ይመጽእ እንዳላህለሀ እንዳላህለሀ መሓመድ ዓሊ ብላ በዓል የማነ ረኺብኩሞም ዶ? በዓል የማነ በዓል የማነ ክብለ በርካይ ነብሰይ ነጊርኒ። ምመጸ ንዓናሲ ተኣለዩ ክብለናስ ምመጸ። ሕጂ ገለ መለ ኢሉ ሰዳዕዳዕ ብል ከይ ክነግረኒ ይደሊ። ኣብታ ንገረና ኣሎ ንገረኒ ገለ መለ። ሽዑ ባዴላ ገለ ምስ በለ ይጽለል ኣነ። እወ እወ ገለ መለ ብለኒ። እንደ ነብሰይ ኣይተቋጻጸርኩዎን። ሽዑ ክቐብሮም ንገርግሶም እንዳኸድካ ንሸነኽ ጸጋም እያ ነይራ እታ መቓብር ይኸይድ ንዓይ ይመልሰኒ ዳንኤል ኣፈወርቂ ኣይምለስን ይብሎ። ብዝኾነ ኣብኣ ከምቲ ልሙድ ዝክረ ሰማእታት ጌርና ኣብኣ ንቐብሮም። ኣነ ሽዑ ብድሕሪኡ በቃ ነብሰይ ምቁጽጻር ስኢነ ሓላፍነተይ እውን ከውርድ ኣለኒ። በርከ ዝመጸ መልእኽትስ ክፈትሕ ኣይክእል ክኣስር ኣይክእል። ሽዑ ኣንጎለይ ኣጋጣሚ በዚ ዙላንዲ ዓዱ ኣንጎለይ ዓዲ በጺሑ ይመጽእ። ሽዑ ንኣንጎለይ ኢለ ኣንጎለይ ኢለ ኣነ ዋላ ሓንቲ ነገር ክሰርሕ ኣይክእልን እየ ሕጂ ኢለ። በርካ ሓላፍነተይ ከውርድ ኣለኒ። ደይኮነ ክፈትሕ ይኽእል ደይኮነ ክኣስር ይኽእል። ንባዕለይ እውን ኣነስ ኣብ ሪስክ እየ ክኣቱ ኣይተቐበልክዎን። ከም ዝብለካ ኣባላትና መፁ ሽዑ ሰዓት 6 ኮይና ገዛ ሓዘን ንሓዘን ኮይና ዝምልከቶም ዓበይቲ ሓለፍቲ በዓል ወዲ ኤፍሬም ኣይትበል በዓል ኢሳያስ ኣይትበል። ሕጂ ወዲ ኤፍሬም ዝፈርቶ ስለ ዘሎ መስዋእቲ የማነ ክሰምዕ እዩ። ኣሃዱ ከዓ በብዝወዓሎ መፂኡስ የማነ ተኸፊሉ ከም ዘሎ ሓሊፉ ከም ዘሎ ክፈልጥ እዩ። እስኽስ መልእኽትስ ክስታይ ኣይገበርክን ማለት እዩ። እወ መን ኢኸ ክትክኦ? ኦኬ ሕጂ ኣብቲ ናይ መስዋእቲ ከም ዝብለካ ዘለኹ ኣብቲ ውሽጢ ብሓንሳእ ወዲ ኤፍሬም ተፈሊጡ ወዲ ኤፍሬም ንዋና ጸሓፊ ክነግር እዩ። ወዲ ኤፍሬም ተፈሊጡስ ተወዲኡ ማለት እዩ። ንነፍሲ ወከፍ ሲ ክስቶ ተሰዊኡ ክስቶ ተሰዊኡ ትብል ኒኻ። ልክዕ ግን ናህና ድግትግታ ወዲ ቀሺ ገረዝግሄር ነይሩ። ከም ዝብለካ ሕጂ እቲ ሽዑ ምሸት ምስ ኣንጎለይ ከይድና ናብ ወዲ ቀሺ ገረዝግሄር ክረዳድኡ እዮም ንሳቶም። ኣንጎለ ናይ ምንታይ ሓላፊ ኣሎ ሽዑ? ኣንጎለይ ናይ ተተኮስትን ብዝኾነ ትሕቲ የማነ እዩ ደሎ። ምክትል ናይ የማነ ነይሩ ማለት እዩ። እወ ትሕቲ የማነ እዩ ደሎ ኣሎ። ኣንጎለ ማለት ሕጂ ካብቶም መስረቲ ናይ ኤምዳድ ውድብ። እወ ሕጂ ኣንጎለይ ኣሎ። ኣጋጣሚ ኣብቲ ግንባር ሽዑ ስለ ዝፀንሐ ከም ዝበልኩኻ ኣንጎለይ ባዕሉ ይነግሮም። ወዲ ኤፍሬም ተፈሊጡ ዋና ጸሓፊ ፈሊጡ ኣሎ ማለት እዩ። ብድሕሪኡ ብዝኾነ ከምኡ ኢሉ ዝጸንሕ እቲ ገዛና እቲ ኤምዳድ። ድሕሪኡ መን መጸና ንግዜያዊ ተመስገን ንሕና ኣባል ኤምዳድ እዩ ነይሩ። ኣባል ኤምዳድ ነይሩ ሲ ንሃንደሳ ተቐይሩ። ግን ኦልሬዲ ሌላ ኣለዎ ምስቲ ኤምዳድ ምሕደራ ድዩ ዋላ እቲ ፅዋር ድዩ ገለሲ ካብ ካልእ ተምፅእ ተመስገን ብቐሊሉ ምስ ሃንደሳ ፀኒሑ ተመስገን መፅእ። ተመስገን የካይዶ ማለት እዩ። ድሕሪኡ እንታይ መፀና መስለካ? ጌና ካብ ባፅዕ ከይወፃና ቅድሚ ናፅነት ሽዑ ኣፅዋር ድመፅእ ብሱዳን ነይሩ። ፖርት ሱዳን ካርቱም ማለት እዩ። ሕጂ ተመስገን መፅእ ኣንኮራ ሽዓ ተበገስ ዝበሃል ኣነ ምስ ተመስገን ተመስገን ይብለና ከምዚ ኢሉ መገሻ ኣሎ ክንገይሽ ኢና። ሕጂ ኣነ ኣይክእልን እየ ኢለዮም ዝገርመካ በርከ ብጣዕሚ እየ ተሰሚዕኒ። ኣነን ዓዘ ተስፋይ ትፈልጦ ትኾን ኢኻ። ምስ ዓዘ ክልቴና ተበገሱ ንበሃል። ብዝኾነ ከይድና ኣፅዋርና ተቐቢልና ንመፅእ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ብዙሓት ተጋደልቲ ክስውኡ ምዃኖም እንዳረጋገጹ፣ ኣብ ዝኾነ ኩነታት፣ ካብዚ ኩነታት እዚ ይወጽእን እየ እንድሕር ኢልካ ብዙሕ ግዜ እዩ ከምኡ ዝኸውን። ዘጋጥመዋ። እወ፣ ናይ የማነ ፍልይቲ ሕጂ ክትከውን እያ ናጽነት። ኣብ ነጻነት ዋላ ትራክተር እንዳዘወርኩ ከበርክት እየ። እዚ ኩሉ ትምህርቱ ሓደ ካብቶም ምሁራት ናይ ሩስያ እዩ። ያ፣ ናይ ብሓቂ። እንታ እቲ ገለ ኩነታት ናብርኡ፣ ዝምድንኡ ገለ መለ ኣፍልጦ ኣለኪ ድዩ? ገለ ሓድጊ ገዲፉ ድዩ የማነ ራሻ? እወ፣ ዝገርመካ፣ በዓልቲ ቤቱ ፋኖስ ቅዱስ እያ ነይራ። ኣባልና እያ። ኣባል ኤምዳድ። ኣባል ኤምዳድ እያ። ሽዑ ነብሰ ጾር እያ ነይራ ማለት እዩ። ቅድሚኡ ቆልዓ የብሉን። ሽዑ ግን ነብሰ ጾር እያ ነይራ። ኣብ ባጽዕ ኮለና ጓል 5 ወርሒ ሳባ ትበሃል ኣላቶ ማለት እዩ። ሳባ የማነ ሓንቲ እያ ውላዱ። ናይ 5 ወርሒ ስእላሲ ሰዲዳትልና። ንባጽዕ ናይ ጓሉ። ምሳይ ሒዘያ ስጋዕ ሕጂ ኣላ እታ ስእሊ ዝገርመካ። ክሪኣ ብዙሕ ኣይበቕዐን። እወ። ሕጂ ግን ዓብያ ሕሰቦ 36 ዓመት ገይራ ኣላ። 36። ንባዕላሳ ተመርዕያ ኣደ ቆልዑ ኮይና ኣዲኣ ሪኣቶ እያ። ኣዲኣ እውን ፋኖስ ቅዱስ እውን ስውእቲ እያ። ኣብ 2020 እያ ከማን ፋኖስ ተሰዊኣ። እወ፣ 16፣ 11፣ 2020 ከዓ ፋኖስ ከዓ ተሰዊኣ። ስዒባ ኣሰር የማነ ማለት እዩ። የማነ ግን፣ ያኒ ማማይ ኮላ እዩ ርእይዋ፣ እንድዒ ርእይዋ ድዩ ርእይዋ እንካን ብዙሕ ተኣሽሙ የብልኒ። እታ ስእሊ ግን ናይ ጓል 5 ወርሒ ኢላ ሰዲዳትልና ማለት እዩ። ሰዲዳትሉ ምሳይ እያ ተታሒዛ እታ ስእሊ። እዋ። የማነ ከም ሰብ ሕያዋይ እዩ፣ ፈቃሪ እዩ፣ ፍቱው እዩ ኣብቲ ኣሃዱ። ከምቲ ዝበልካዮ ምስቲ ትምህርቱ ድዩ፣ ምስቲ ተዓባቢኡ ድዩ፣ ምናልባት ኣብ ሃገረሰብ ዓብዩ ክኸውን ይኽእል። ግን ትምህርቲ ዘለዎ እሞ ክሳብ ሩስያ፣ ራሻ ከይዱ ተማሂሩ፣ ካብኡ መጺኡ እውን ኣብ ህዝባዊ ግንባር ተሰሊፉ፣ እሞ ኤምዳድ ከኣ ሕሰቦ፣ ኣብቲ ኤምዳድ ዝምደብ ሰብ ወይ ኣባልሲ፣ ዋላ በቲ ባህላዊ ደረጃ ክትሪኦ ከለኻ፣ ተኣሽሙ እዩ። ግን ከምኡ በቃ ሓረስታይ ሓረስታይ፣ ምስ ምሁር ምሁር፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ብሩህ ተስፋ ዝነበሮ ኣቦ፣ ሓላፊ፣ ዋላ ኩሎም ሓለፍቲ ህዝባዊ ግንባር ከምኡ ተኾኑ፣ ከምቲ ዝበልናዮ ኩሉ ሰብ ነናቱ ኣለዎ እንድዩ። ኣብቲ ዝዘከርካሉ ከዓ ነናቱ ታሪኽ ኢኻ ተልዕል። የማነ ግን ፍሕሹው፣ ከምኡ ኢለ እየ ክገልጾ ዝኽእል። ናይ ብሓቂ ከዓ ንስድርኡ ጥራሕ ደይኮነሲ፣ ንኤምዳድ ብጣዕሚ እዩ ተሃስዩ። የማነ ብምስውኡ ሕሰቦ፣ ትምህርቲ ዘለዎ ሓላፍነት እዩ። በርከ ኤምዳድሲ ከምዚ ሰብ ደይፈልጦ፣ ብረት ትሽከም ተቐምጦ፣ ትሽከም ትጽዕኖ ሰብ ከምኡ ይመስሎ ኸውን። ንሕና ከማን ኣብኡ ኣባላት ተባሂልና፣ እሞ ከማን ብዓይኒ ኦፕሬተራት ተባሂልናስ ዝጎድለና ወይ ቁሩብ ደሸግረና ኣስማትሲ ነይሩ እዩ። ናይቲ ዓይነት ኣጽዋር ማለት እየ። የማነ ግን ብኡ ተማሂሩ ክኸውን ይኽእል። ጽቡቕ ከም ከብዲ ኢዱ እዩ ዝፈልጦ ነቲ ኣጽዋር። እሞ ሕሰቦ ከምቲ ዝበልኩኻ እቶም ኣባላት ኣብኡ ዘለዉ ኸ እንታይ ዓይነት ኣባላት እዮም? ክኢላ፣ ምቕሉል፣ ነቲ ኣሃዱ ደይኮነ ዋላ ነቲ ሃገር እዩ ከይድዋ። የማነ ተሰዊኡ፣ እወ። ማዕረ ክንደይ ሽዕኡ ነውጺ፣ ከምቲ ዝበልካዮ ነውጺ ተፈጢሩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ገለ ነገር ክንሕዝ ኢልና ካብ ኣሃዱ ኤምዳድ እንዲና ንተጋዳሊት ደሃብ በል ንብላ ዘለና። ብኹሉ ብዛንታ በሎ፣ ብዕላል በሎ፣ ብታሪኽ በሎ፣ በቶም ኣብ ዝተፈላለየ በዓላት ናይ ኤምዳድ ሓደ ካብ ዝከታተሉ ዝነበርኩ ብምዃነይ፣ ኣነ እውን ኣባላት ኤምዳድ ተሓርዮም ክኾኑ ክኽእሉ ኣለዎም። ከምዚ ጓል ፖሊስ ዝበለቶ 24 ሰዓት ናይ ዕረፍቲ ግዜ ዝበሃል ነገር የለን። ዝራገፍን ዝፀዓርን እንድሕር ኣሎ ኮይኑ ኣብራኽ በቃ ኢሉ ክሳዕ ዘብቅዕ ፃዕሪ እዩ። እሞ ከዓኒ የማነ ራሻ፣ እዚ የማነ እዚ ሓላፊኦም ከዓ ውዳቕ ጥይት ከይተረፈ እንዳማእረረ ዝኸይድ ኣብ ባፅዕ ወደብ ብምዃኑ፣ ኣብዚ ብወገን ፀላኢ ባዕሎም ዝገለፅዎ ኣብ መፅሓፍ ዘሎ ኣዝዩ ዓብዪ ኤምዳድ ኣብ ባፅዕ ነይሩ እዩ። ሕጂ ነዚ ከመይ እንታሽሙ ተገይሩ እሞ የማነ ኸ ከምዚ ዝዓይነቱ ውድብ ንብረት ክረክብ ክርኢ ከሎ ምስ ባህጉ፣ ምስ ተወፋይነቱ፣ ምስቲ ድሌታቱ ከመይ ተሓጒሱ ኸውን? እስከ ንደሃብ ምሳኺ እዩ የማነ ራሻ። እዚ ከዓ ኣብቲ መፅሓፎም ክገልፅዎ ከለዉ ብወገኖም እቲ ፀላኢ ክገልፆ እንከሎ እዋ ኣብኡ ኮፍ እንድሕር ኢሉ ንሕና ክንጥቀመሉ ኢና ኣኺልዎም ይፍታ ውሽጢ ባፅዕ ኮይኖም ክሞቱ እዮም። ከየቃፅልዎ ከዓኒ ንባፅዕ ምልእቲ ለሚፅዋ ከዓ ክኸይድ እዩ። ኣብ መወዳእታ ኣብ ቅብፀት ምስ ተበፅሐ እዩ ሕጂ እቲ ናይ ነፈርቲ ውሳነ በፂሑ በቃ ዋላ ባፅዕ ኣልዒልዋ ይኺድ እንታሽሙ ክግበር ኣፋሲኡ ግን ኣይሰለጦምን። እስከ ኣብ ከምዚ ኩነታት እዮም ኣባላት ኤምዳድ ዝህሰዩን ነቲ ውድብ ዘዕውትዎን። እስከ ትዝክርዮ እዚ? ዝገርመካ ኣነ ካብታ ዝፈልጣሲ ዓብ ነገር ወይ ኣፅዋር ተቓፂሉ ድጓሃናሉ ኣይዝከረንን እዩ። እሞ ናይ ባፅዕ እሞ ከዓኒ ዋላ ሓንቲ ዝተቓፀለና ኣፅዋር የለን። በርካ ኣፅዋር ተተቓፂሉ ከምዚ ክንብሎ ዝፀናሕና ባርዕ እዩ፣ ነተኩቲ እዩ፣ ተለኻኺሚ እዩ፣ እታ ዓዲ እውን የላን። ግን እንካን ሃባኒ ትንፋስ ደየውህብ ስራሕ እዩ ስራሕ ኤምዳድ። በቃ። ትንፋስ ደየውህብ ኣሽንኳይ ኣብ ኩነታት ሲ ዋላ ብዘይ ኩነታት ዘይመቸአት ቦታ ተላ ዋላ ኣብቲ ደጀን ቦታና ክግዕዝን ክልወጥን ከብልን ከምዚ እዩ እቲ ስራሕ። በርከ ተነቃፊ እዩ። ኣብ ባፅዕ ተጀሚራ ክሳብ ትውዳእ ብጀካ ህልቂት ናይ ሰብን ናይ ገዛን ንዓና ኤምዳድ ኣነ ተቓፂልና ኣይብልኒ፣ ተቓፀለና ከዓ ኣይረኣኹን። ኣበይ እዮም ኣቐሚጦሞ በየን ተቢሉ እዚ ክብለካ ኣይክእልኒ። ምክንያቱ እግሪ እግሪ ሰራዊት እዩ ኣባላት ኤምዳድ። እግሪ እግሪ ሰራዊት እዩ። ኣብ ባፅዕ ንዓና ዝተቓፀለና ኣፅዋር የለን። ፀላኢ እውን እሱ እዩ ሓደ ካብቲ ዘገረሞ ነገር። እዋ። እልቢ የብሉን እቲ ፅዋር። እቲ ምሩኽ እዩ እቲ ቦታ ያላ ይተሃረም ተባሂሉ ምስ ተኣዘዘ ነፈርቲ መፅየን ኢደ ኢድካ ኢሎኖ እየን። ዋ ተኹሲ ይሰምዑን። ዋ ተሃሪሙ ዶ ናይ ሻድሻይ ክፍለ ጦር መእዘዚ ተሃሪሙ ዶ ኢሎሞ ነቲ ምሩኽ። እወ። እንታይ ኮይኑ ደኣ እቲ ዘይተተኮሰ እቲ ፅዋር? ኣግዒዞሞ ደኣ ከይኮኑ እዩ። ክንድኡ ዝኣክል ፍጡር ወዲ ሰብ ኣብ ሓደ ለይቲ ኣግዒዙ እንዳ ከምዚ ዝበልክዮ እዩ። ዝኾነ ተጋዳላይ ብዘይካ እቲ ክልዕል ዝሓደረ ምስጢር ኤምዳድ ዝፈልጦ የለን። እቶም ኣባላት ኤምዳድ ከይተረፉ ብዘይካ እቶም ዝተላእኹ ዝምልከቶም እቶም ኣባላት ኤምዳድ ከይተረፉስ ምስጢሮም ኣይዋ፣ ኣነ ሕጂ ብለካሲ እዚ ኩሉ እዚ ሕጂ ክገልፆ ዝኽእል ኦኬ፣ ኣነ ኦፕሬተር ኮይነ ቀጥታ ርክበይ ምስቲ ሓላፊ ይቕበል ይሰድድ ገለ እቲ ፅዋር ሕጂ ክግዕዝ ከሎ የለኻ ንስኻ ምስኦም ማለት ሲ ካባይ ንላዕሊ ዝገልፅዎ ሕጂ ኣለዉ። ቁሩብታ ንዓይ ትምልከት ስለ ዝኾነት ኣብኡ ከዓ ንእግረ መገደይ ነንእሽተይ እቲ ድፈልጦ ካብ ባሕሪ ጭልፋ እየ ክዛረብ እምበር ናይ ኤምዳድ እዚ ይኮነ። እወ ልክዕ ከምዚ ትብልዮ ዘለኺ እንድዩ። ድሕሪ ናፅነት ኢና ኤምዳድ ኣፅዋር ጥራይ ከም ዘይኮነ ስርሑ ኩሉ ምስጢራዊ ነገራት ህዝባዊ ግንባር ምስ ኤምዳድ ዝተኣሳሰረ እዩ። ምስጢር ኤምዳድ ከቢድ እዩ። ኣባላት ኤምዳድ ኣዝዮም ሕሩያት እዮም። በዚ ምስጢር እዚ ተመልሚሎም ዝዓበዩ እዮም። እታ ናይ ሸዓ እቶም ሸዓ ዝተመዙ ከምዚ ዝበልክዮም 24 ሰዓት ደኺመ ዘይብል መንእሰይ ስለ ዝኾነ እቶም ነዚኣ ዝተመዙ እዮም ፅዒኖም ኣግዒዞሞ ዘለዉ ኣብ ሓደ ለይቲ ብምዃኑ እንድዩ ሓደ ካብቲ ዘገርም ነቲ ፀላኢ። ከምኡ ከዕልሉ ምናልባት እውን ድሕሪ ናፅነት ኢኹም ተፈሊጥክዮ እምበር ሓደ ምስ ሓደ እውን ከምዝን ከምዝን ኣፅዋር ተረኺቡ ከምዚ ከምዚ ጌርና ግዒዝናዮ ዝበሃል ዕላል ከዓ የለን። የለን። ሕጂ ከም ዝበልክዮ ግን ዘይምፍንጃሩ ብርግፅ እቲ ውድብ ኣግዕዝ ሓዲርዎ ኣሎ ብኣባላቱ ገይሩ ማለት እዩ። እሞ እዚ ብኮዳት ከ በሊ፣ እሱ እቲ ስራሕኩም ትድቃስ የለን ኣብ ኦፕሬተር፣ ብሰንኪ ሸለልትነት እኮ ክትብል ኣይትኽእልን ኢኻ። ድቃስ ዘስዓቦ ፀገማት ደኣ ክመፅእ ይኽእል። ኮድ ከም ዝበልክዮ ሓንቲ ተጋጊኻ እንድሕር ገለ ጌርካያስ እልቢ ዘይብሉ ዕንወት እያ ተምፅእ እሞ ትዝክርዮ ኸ እንተሃልዩ? ኣዘዚ ተስፋይ ኦፕሬተር ድዩ ነይሩ ሸው? እዋ። ሽዑ ብሓንሳብ ኢኹም ዘለኹም? ብሓንሳብ ኣለና ምስ እዋ። እሱ እንድዩ ክመፅእ ይኽእል እዩ፣ እቲ ሳዕቤን እንዲኻ ትብል። ኣነ ግን፣ ኣምላኽ ይመስገን፣ ደሓን እየ። ድቃስ ሽዑ ዝለመድክዎ ከማን ዋላ ሕጂ ድቃስ ዝገርመካ ድቃሰይ ፎኪስ እዩ። እዋ። ስጋብ ሕጂ ከምኡ ብላኒ ምሽ ሲብል ኣለዋ ሕጂ መሓዙተይ። ጓል ፖሊስ ናይቲ ኦፕሬተር ዝነበርክዮ ድዩ ይብላኒ። ኣይድቅስን እየ። እዋ። ከምዚ ምሽ ኣለካ ትኽስ ክብል ሰብ ተሪአ ይቐንእ። ሕጂ፣ ተወሃሂድና። እዋ። ተወሃሂድና። ናይ ብሓቂ ከዓኒ፣ ማለትሲ ኣብታ ጀሚረ ስጋዕ እዛ ናጽነት ኣብታ ስርሐይ ዝነበረት ናይ ኦፕሬተር ከኣ ዝኾነ ዘጋጠመኒ ሽግር ከኣ ኣይነበረን። ዝገርመካ ወዲ ኤፍሬምሲ የማነ ሓደ ሰብ ደይትገብረላ ጓል እየ። ሕጂ ስብኾም እዩ ጓል እያ ዝኾነ ትደሊ ተብልሲ ምስኣስ ደይትገብር። ኖ፣ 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 ኖ። ንፖሊቸ ሒዘ ኣብ ውዑይን ዝሑልን ኣክል ይኣቱ። ከምኡ እዩ ድብል ነይሩ። እቲ ድቃስ ከም ዝብለካ ኣይታኸስን። በቃ ተወሃሂድኒ። ጥራሕ እታ ሻህላ፣ ከምታ ትፈልጣ ሻሂ ከዓ መሻርፍ ንወሃብ ኢና። ሻሂና እንዳሰተና፣ ቀጠፍ እንዳብዛሕና፣ ጽቡቕ ዋላ ፍቕሪ ነይርኒ ናይቲ ስራሕ ከማን። ናይቲ ስራሕ። ዋላ፣ ሕሰቦ፣ ላዕለዋይ ሓላፊ ዝኣክልሲ ሓደ ኦፕሬተር በይንኻ እውን ቀሊል ኣይኮነን። ኩነታት ባጽዕሲ በይነይ እየ ወዲአያ ምስ የማነ። ኣምላኽ ይመስገን ከኣ ብሓላፍነት ከይተሓተትኩ ከኣ ናጽነት መጽያ። ማለትሲ፣ ከም ዝበልኩኻ ምስጢር ኣሎ፣ ምስጢር ምምላቕ ኣሎ። ተጋጊኻ ዘይኮነ መልእኽቲ፣ ድቃስ እኳ ከምቲ ዝበልካዮ ፈሊጥካ ኣይኮንካን ትድቅስ። እዋ። በርከ 24 ሰዓት ከይደቀስካ ሞለለ ክትብል፣ መልእኽቲ ክተመሓላልፍ፣ ከምዚ ዶ ክንድዚ ዶ ክንድዚ ዶ ክንድዚ ዶ ክትብል፣ ሙሉእ ለይቲ ብጸልማት ሰብ ዋላ ክሳብ፣ ጸላኢ ከይሰምዓካ ንጣር ነይረን እኳ እየን። ክንሸይን ከይድና በይንና ዘይንኸደሉ እኳ ነይሩ እዩ። ኣነ ክሸይን ከይደ ምስ ሓንቲ ኸይድ ካላሽን ትሕዝ፣ ኣነ ከምዚ ኢለ እንዳሸንኩ፣ እሳ ብድሕረይ ኮይና ካላሽን ሒዛ በዓል ባጽዕሲ፣ ከምቲ ንፈልጦ ናይ ከተማ ውግእ እዩ ነይሩ። ናይ ጎልጎል ኣይኮነን። ኣብ ክንደይ፣ ተሓቢኦም ይጸንሓ ነይረን እየን። ክሳብ ጀለብያ ናይ ኣንስቲ፣ ገይሮም እዮም ዝጸንሑ ነይሮም። ሕጂ ኦፕሬተር ኮይንካ ከዓ ኣብ ታባ ሕሰቦ በይንኻ እሞ ጓል ኣንስተይቲ ቀሊል ኣይኮነን። ክትዛረብ ኢኻ በርከ ናይ ለይቲ፣ ዘረባ፣ ናይ ለይቲ ኣውያት ከዓ ከም ናይ ቀትሪ ኣይኮነን። እዋ። በርከ ኩሉ ጸጥ ኢሉ ስለ ዘሎ ዋድሒት ተኣሽሙ። ሕጂ እንዳበልካ ክተብልሲ ግን እንድዒ ንኣሽቱ ኢና፣ ስምዒት ኣሎ፣ ትምክሕቲ ኣሎ፣ ፍቕሪ እውን ነይሩ ናይቲ ስራሕ። እንደገና ከይበሃል፣ ከይድቅስ፣ ኦፕሬተር ከዓ ከም ዝበልኩኻ ትሕቲ ሓላፊ እዩ። ኦፕሬተር ሲ ትሕቲ ሓላፊ እዩ። ከምቲ ቀዲመ ዝበልኩ ኣብ ግንባራት ክንደይ ኦፕሬተራት ሓለፍቶም ተሰዊኦም እሶም ድትክእዎ ስጋዕቲ ሓላፊ ክመጽእ ድዩ ወይ ናብቲ ሓላፊ መምርሒ ዝህቡ ዝነበሩ ኦፕሬተራት እዮም። ሕጂ፣ ደሓን እዩ ብዙሕ፣ ንሕና ኢና ንሓትት፣ ንሕና ኢና ድቃስ ንእውድ ኢልና ንሓትት እምበር ዝኾነ ሳዕቤን፣ ኣየጋጠመንን። ዋላ፣ ካልኦት ብጾተይ እውን፣ እቲ ኤምዳድ ኮይናሲ፣ ኦፕሬተራት ኮይናሲ፣ ንሓደ ትነቕፈሉ፣ ንሓደ ወይ ክስቶ ከምዚ ጋጢምዎ፣ ክስቶ እኳ ከምዚ ብሰንኩኡ ከምዚ ፈሺሉ፣ ብሰንኩኡ ከምዚ ኮይኑ፣ ንብሎስ ካብ ነንሕድሕድ ዘይንሕሽ ኢና ነይርና። እቶም ኦፕሬተራት ዝነበርና፣ በርከ ንሕና ኩላትና ብተኽሊት ካብ ክፍልታት ኢና መጺና። ዳርጋ ሽዱሽተ ሸውዓተ ንኸውንሲ ነቶም ናይ ኤምዳድ ኦፕሬተራት ዝነበሩ እቶም ሓደሽቲ ኢና ተኪእናዮም። ካብ ካልእ ዝመጻና ማለት እዩ። ደሓን ኢና ኸዓ ኩላህና ከዓኒ ካብ ነንሕድሕድ። ወቲ ዕድመ ንባዕሉ ናይ ንኣሽቱ ዕድመ ስለ ዝኾነ እምበር፣ ለይቲሲ ኒን ክብል እዩ ዝሓድር ኦፕሬተር። ኢሉ ኣብ ሓደ በሪኽ ጎቦ ከም ጽሉል። እወ፣ ሕጂ ጓል ፖሊስ ድሕሪ የማነ ይከኣልክያን እታ መዓት ጥርዓናት እዩ። ሰሚዖምኺ ዶ ዋላ ከም መስዋእቲ ዝልመድ የለን፣ እንዳተተኻኻእኻ እዩ ኩሉ ግዜ። ቀጺልኪ ዶ ኦፕሬተር ክሳብ ጉዕዞ ናጽነት እዩ ተሪፉ ዘሎ ደጊም? እወ፣ ዝገርመካ ነፍዓበት ተመሊሰ። ደሓን ሓደ ቁሩብ ኣብኡ ዕርፍ ተባሂለ። እዋ። በርከ ከምቲ ዝበልኩኻ ስራሕ ከቢድ ስለ ዝኾነ ኣይከኣልኩን። ሓላፍነተይ ከኣ ኣውሪደ ነጊረዮም ኣጊደ ማለት እዩ። ኣብኡ ሓንሳእ ኣፍዓበት ደሓን ነይረን በዓል ለተንኪኤል ኣምሓረይቲ ገለ ዝበሃላ ኣባላትና። ደሓን ኣብኡ ኺደ ሓንሳእ ኮፍ በል ገለ ተባሂለ ናብኡ ወሪደ ኣብኡ ኮፍ ኢለ ማለት እዩ። ካብኡ መሊስና ምስ ተመስገን ደለዎ ማለት እዩ። ድሕሪ የማነ ኣታካ ተመስገን እዩ መጺኡ። ሰሚዖም ጸኒሖም ዶ ኣባላትኩም ሽዑ? እዋ፣ የማነ ከም ተሰውኦ ዶ? እዋ። ዓይነቶም ናይ ደጀን? ናይ እቶም ዝኸድክዮም ኣፍዓበት? እዋ፣ ኩሉ ሽዑ ዳይሬክት ተነጊሩ። ሕጂ ኣብኡ ሓደ ሰሙን ድየ 10 መዓልቲ ደሓን ዋላ ንበሎ ኣብኡ ጸኒሕና፣ ሽዑ መሊስና ንዒታሮ ንኸይድ ምስ ተመስገን እዩ ማለት እዩ። ድሕሪ የማነ ተመስገን እዩ ተኪእዋ ደሎ። ዒታሮ ኸይድና፣ ሽዑ ዓብድሰላም እዩ ስታፍ ምልክት ናትና። ሕጂ መገሻ ተሎ መን እዩ ድገይሽ እቲ ስታፍ እዩ ዝንገር። ያኒ እሱ እዩ ሓላፊና ማለት እዩ። ጓል ፖሊስን ዓዘዘን ተባሂልና። ሕጂ ዓብድሰላም ኮድኩም ኣዳልዉ፣ መገሻ ኣሎ ንኸምዚ ንሱዳን ገጽኩም ገለ መለ ብለና። ብኡ ጽዋር ስለ ዝኣቱ፣ ካብኡ ሽዑ ካብ ዒታሮ ኣነን ኣዘዘን ምስ ተመስገን ንኸይድ ማለት እዩ ንሱዳን። ንብረትና ተቐቢልና፣ ንብረትና ኣእቲና ኸዓ ንምለስ፣ መሊስና ኸዓ ንባጽዕ ንኸይድ ማለት እዩ። ኣብ ባጽዕ ማይ ኣጣል፣ ኣብ ማይ ኣጣል ከምቲ ዝበልኩኻ ምስ ወዲ ሃብተ ነይረ። ቀጺለ፣ ብዝኾነ ስጋዕ ናጽነት ሲ ኣብዚኣ እየ ገዲፈያ እታ ሬድዮ። ኣብዚኣ ኣብቂዓ። ኣዘዘ ተስፋይ እውን፣ እወ፣ ብሓንሳብ። እወ፣ ሸዓ እዩ ውሪድዋ እታ ሸዓ ብሓንሳብ ኣውሪድናያ ኩላትና። ኣነን ኣዘን፣ ኣዘ ሽዑ ድሕሪ ክንደይ እዩ ከማን ካባና ተቐይሩ፣ ግን ስጋዕታ ናጽነት ብኦፕሬተር እየ ኣትየ። እወ። ነስመራ ማለት እዩ። ብድሕሪኡ። ከመይ እስከ ናይ ናጽነት ከኣ ኣምጻኺ? ምኽንያቱ ባጽዕ፣ ብዘይካ እቲ ኣደራዕ፣ ድሕረይ ሳዕሪ ትብቆላ ዝወረደ፣ ኣብቲ ግዜ ውግእ ዝነበረ ምረትን፣ ተጋዳላይን ህዝብን፣ ኣብ ናይ ቋሕሰም ዝብላዓሉ ዝነበረ ተሰጊሩስ ነጻ ኮይና፣ ናይ ኣስመራ እዩ። ካበይ ተበጊስኪ ነስመራ? ኣስመራ መጥቃዕቲ ከም ተጀመረ መዓስ ሰሚዕኺ? ነስመራ ኣይትሓስቦን እንዲኻ። ጥራሕ፣ ከም ዝበልኩኻ ብግንባር ጊንዳዕ ገለ መለት ኲናት ነይሩ። ግን ናጽነት ሙሉእ ብሙሉኣ ፋይናል ከብል ኣይትጽበዮን ኢኻ። ናጽነት ክንርኢ ገለ ዶ ትጽቢት ነይርና እዩ ዋላ ካብ መጀመርታ። ከም ዝብለካ ወዲ ሃብተ፣ ኣነ ብትሕቲ ወዲ ሃብተ እየ ሽዑ ደለኹ። ወዲ ሃብተ ኣቐዲሙ ንድግድግታ ናብ በዓል ኣውልያ ይከይዱ ማለት እዩ። ጠለብ መጸና፣ ኣነ ምስቲ ኣብኡ ደሎ መራሒ ጋንታ ማለት እዩ ይነግሮ። እተን ማካይን መጻ ጸዓና ይኸይድ፣ ጸገም የብሉን ንሱ። ካብኡ ሬድዮ ከፍት። ኣብ ማይ ኣጣል ጸዓና። እወ፣ ኣለ እና እንደኡ። እሞ እዚ ኩሉ ናይ ደርጊ ኣበይ ኣትዩ ዝብሎ ዝነበረ ጽዋሩ ካብ ባጽዕሲ? እወ፣ ገለ ክፋል ክህሉ እንዲ ኩሉ ክኸውን ኣይክእልን እዩ። ናይ ባጽዕሲ ረኣዮ። ናህና ኣሎ፣ ናይ ባጽዕ ኣሎ፣ ገለ ኣሎ። ዋላ ንድሕሪት ተመሊሶም እውን ኣቐምጥዎ፣ ናብኡ እውን ተኸይድ ነይሩ ክኸውን ይኽእል እዩ። ግን ንሕና ጨንፈር ነይራትና እያ ኣብኣ፣ ኣብታ ማይ ኣጣል ማለት እየ። ሕጂ ንዓሰብ እዩ መጺና ጠለብ። ወዲ ሃብተ ኸዓ ከም ዝብለካ ንድግድግታ በጺሐ ክመጽእ እየ ኢልኒ። ኣስመራ እዩ ኣትዩ። ኣስመራ ኣትዩ። ሕጂ መልእኽቲ ሬድዮ ይኸፍትሲ፣ ዋእ፣ ኣለና መጸውዒ ታይገር ንበሎ ደሓን። ታይገር እንታይ ዳ ቆፂርካኒ ነርካ ገለ ኢሉ፣ ኣስመራ እንደ በፂሐ መፅእ፣ ኣስመራ ተታሒዛ፣ ኣስመራ ተታሒዛ ብለኒ። እንታይ ትብል ኣለኻ? ኣስመራ ተታሒዛ፣ ኣስመራ ተታሒዛ። ሕጂ ሕሰቦ፣ ኣነ ማያጣል፣ ንኣስመራ እንዳመፀኻ ንሸነኽ ፀጋም እየ ዘለኹ። ኣባላትና ኣብቲ ንሸነኽ የማን እዮም ዘለዉ። ሕጂ እቲ ገዛና ልክዕ ብምንታይ እዩ? ብሳንዱቕ ኢኻ ራሳ ጌርካ ገዛ ገለ ትሰርሕ። ዋ፣ ናይ ብሓቂ ጥራይ እዩ ኣስመራ ተታሒዛ ክብለኒ ብቁሉዕ እዩ ከዓ ዝዛረብ ዘሎ። ዋ፣ ኮት ተሪፉ። ዋ፣ ሓቂ ተደይኮነሲ፣ ተደይከውንሲ ብቁሉዕ ኣይምስተዛረበን። ዋ፣ ታይገር እንታይ ትብለይ ኣለኻ? መልእኽቲ ኣለኒ። ኣስመራ ተታሒዛ እየ ድብለክ ዘለኹ። ኢን ኣስመራ ተታሒዛ ናትነት መፅያ። ነዛ ሬድዮ ዕፅው ኣቢለ፣ ነዛ ካላሽን ኣዕሚረ ሕጂ ንላዕሊ ተኩሰ ማለት እዩ። በርከ ዝለኣኸኒ ሰብ የለን። መዓስከርናስ ኣብቲ ሓደ፣ እቶም ኣባላትናስ ኣብቲ ሓደ ፅርግያ እዮም ዘለዉ። ካብ ፅርግያ ንንዮ። ንሕና ከዓ እታ ናይ እቲ ሓላፊ ናትና ናይ ኦፕሬተራት ከዓ እዛ ናይ መያጣል መረባዕ እየ ድብለካ። ሕጂ እታ ኮይና ኢሎም እዮም ክመፁ። በርከ ክፍሊ ፅዋር ስለ ዝኾና ዝኾነ ብረት ኣብኡ ፀላኢ ድዩ በቲ ሙላቕ መፅዩ ወይ ጃሱስ ድዩ ወይ ገለ ኢሎም ክመፁ። ኣስመራ ተታሒዛ፣ ኣስመራ ተታሒዛ። ኣብ ኢድና ኮይኑልና ግደፎ። ከቢድ ብረት ኣይገድፉ፣ ገለ ይገድፉ ኣባላትና፣ ተኹስን ተኹሲ ጌርናያ ማለት እዩ። ኣብ ሽዑ ንፅብሒቱ ድዩ ገለ መለ መልእኽቲ ኣስሩልና ደይቡ ንበሃል ነስመራ ማለት እዩ። ብኣ ጌርና ነስመራ ንኣቱ። ሕጂ እንታይ ይብለኒ? ገለ ክፋልሲ ከተትርፍ ኢኻ። ሕጂ ኣነ ነቲ መራሒ ጋንታ ነበረ፣ ከምዚ መስርዕ ተበገሱ፣ ጓል ፖሊስ ከዓ፣ ምሳኹም። ኣነ እየ ኦፕሬተር ዘለኹ ብታ እዋ። ጨንፈር። ሕጂ ራሻይዳ ድብልዎ እዩ፣ እስካ ሕጂ ኢና ንስሕቕ። ሓሳዊት፣ ከመይ ጌርና፣ ከመይ ጌርና ኣነ ብደይ ኦፕሬተር ክተርፍ? ከምኣ እሞ ትእዛዝ ተዋሂብካ ነግረካ ኣለኹ። ጓል ፖሊስ ከዓ ምስኦም ትደይብ ነስመራ ተባሂለ። ባዕልኺ ከዓ ትፈትሕዮ? እወ፣ ባዕለይ ይፈትሓ ኣለኹ። ከመይ ጌርና? ብዘይ ኦፕሬተር ንሕና ከመን ኣለና ደኣ ገለ ብለና። ደሓን ሕጂ ኣየድልን ኢለ። ተወዲኣ እያ እታ ነገር ኣየድልን እዩ። ማለትሲ ሕልሚ ድዩ ጋህዲ ድዩ ትሽዑ ዝነበረ? እቲ ኮድ ምእሳር እውን ተሪፉ እዩ። ተሪፉ፣ ባቡ ብለካ ኣለኹ። ኣበይ ጸኒሕካ ደኣ? ህጹጽ መልእኽቲ ነይሩኒ ተልኮ እኮ። ኣስመራ ጸኒሐ፣ ኣስመራ ተታሒዛ፣ ኣስመራ ተታሒዛ ብለኒ። በርከት መደበር፣ ንስኻ ንዑ ትቦ፣ ንስኻ ነቲ ዝደለኻዮ ሰንሰለታዊ እዩ። ቀጥታ ኣይኮንኩን ኣነ ንመጺእ ዝደልየ ዋ። ንዓኻ ድህበካ። መደበር ደለዎ መልእኽትታት ከኣ ኣሎ ማለት እዩ። እዋ፣ እንታይ እሞ ክብለካ እየ ሽዑ? ናይ ብሓቂ ሓድሓ ገለ መለ ብሎ። ናይ ብሓቂ ይብለክ እንደለኹ፣ ናጽነት መጺኣ እተን ሰለስተ መካይን ግን ኣስመራ ገና ነጻነት ተታሒዛ። ዘይወጸ ጉዕዞ ኣለወን። ንዓሰብ እዩ፣ ንዓሰብ እዩ። ዓሰብ ድሕሪት እንድዩ ነይሩ፣ ግን ባዕልኹም፣ ጽዒንኩም ንገርየኑ ንራሻይዳ፣ ንመራሒ ጋንታ ራሻይዳ ይኸዳ በዚኤን ማለት እዩ። እዋ፣ እንታይ እሞ ክብለካ እየ፣ ማለትሲ ነዊሓትኩም ትኸውን ኣስመራ ክሳዕ ትበጽሑ። እዋይ፣ ሽዑ መጺና፣ እዛቱ ንሕና ኣብዚ ኢና ኣቲና፣ ኣብዚ ወንጂ ሽኮር ትበሃል። በየን ብደንጎሎ ዲኹም? እንዳ ድዋ፣ በዚ። ክትኣትዉ እምበር ብደንጎሎ ጌርኩም። እዋ፣ ተኺድና። እቲ ድፋዕ ጸላኢ ዝነበረ ፈሪሱ ጸኒሕኩም፣ ኩሉ ንጊንዳዕ እንዳረኣና ኣቲኹም። ብኡ ኣቲና፣ ኣብዚ ወንጂ ሽኮር ኣዕሪፍና፣ ኤምዳድ ሕጂ እዚ ልዕሊ ፎሮብያ ደሎ። ኣብኡ ኣቲና፣ ድሓር፣ ሰምበል ኣብቲ እንዳ ቅድስቲ ማርያም ነይርና፣ ፍርቁ ቃኘው ነይሩ። ድሕሪ ክንደይ ከኣ ሽዑ እዚ ሕጂ ዒታሮ ዝበሃል ደሎ ማለት እዩ። ቀዳመይቲ መዓልቲ ምስ ኣተኹም፣ ወንጂ ሽኮር ኣብዚኣ ኢኹም ክትኣትዉ ኢሉ፣ እዩ። ጥቓ እንዳ ሜረንግ ዘሎ እንድዩ? ኣይወኒ፣ ኣብኡ ኢና ነይርና። ኣብኡ ብባጽዕ ምስ መጻኹም ስብኣ ጸኒሖምኹም? ኣብኣ ኣቲና፣ እዋ። ቦታ ተታሒዝልና ጸኒሑ ማለት እዩ። ኣብኡ ኣቲና። ሕጂ ኩልኻ ኣብኡ ክትኣቱ ትኽእልን ኢኻ። ብዙሓት ኢና፣ መሊስና ኸዓ እንዳ ሰምበል ካብቲ እንዳ ቅድስቲ ማርያም ከኣ። ገለ ኣባላትና ጽገና ኸዓ እንዳ ቃኘው ነይሩ። እንዳት ከኣ ማእለያ ይብሉ። እወ፣ ማእለያ ይብሉን። ካልኣይ ነገር ሽዑ መወዳእታ እዛ ዓባይ ገዛ ትሪኣ። እዋ፣ ዒታሮ። ዒታሮ ተኪኣታ ነታ ዒታሮ ናይ ሳሕል። ኣብኣ እዚ ኣብ ውድብ ሙሉእ ፋሕ ኢሉ ዝነበረ ኤምዳድ። ኤምዳድ ሽዑ እዩ ተጠራኒፉ። ዛትስ ዋይ እዩ ከዓ ረኣዩ እቲ፣ ኤምዳድ፣ ኣነ ናይ ብሓቂ ፍቕሪ ኣለኒ። ዋላ ሕጂ ወፅየ እንደ ማለት ሲ፣ ወፅየ ካብ ኤምዳድ። ግን፣ ኣካለይ እዩ ወፂ እምበር መንፈሰይ ምስ ኤምዳድ እዩ። ኩሉ ከዓ ኣለኒ። ኩሉ ከዓ ኣለኒ ምስ ኤምዳድ። እዋ። ዝገርመካ ገዛና፣ ፍቕሪ እዮም። እዋ። ድሓር ከምዚ ሓደ ስድራ ቤት ምሽ ኣለካ። ሕጂ ንኣብነት ቃኘው ኪድ፣ ቃኘው ናይ ዝተፈላለየ፣ ኣሃዱታት እየን ደለዋ። ኣብታ ዒታሮ ትበሃል ግን ኣባል ኤምዳድ ጥራሕ እዩ ደሎ። እወ። ኣባል ኤምዳድ ጥራሕ እዩ ደሎ። ሕጂ እታ ናይ ዒታሮ ሲ ሓፍ ኢላስ ኣብኣ መፅያ ኣላ በላ። ሕጂ 35 ዓመት ቀሊል ኣይኮነን። ኣብ ሓደ መዓስከር ተቐሚጥካ፣ ስድራ እያ በቃ፣ ከም ስድራ እዩ እቲ ኤምዳድ። ስቲል ክሳብ ሕጂ ከዓ ውፉያት፣ ኣብ ሓጎስ ምጻእ፣ ኣብ ሓዘን ምጻእ፣ ኤምዳድ ዝኾነ ይኹን ነገር ኣባል ኤምዳድ መርዓ ተሎ። ሓደ ዓቢ ሕብረተሰብ እዩ ፈጢሩ። ናይ ብሓቂ፣ ዋላ ሕጂ ሲ ፍሉጥ እዩ ከማን። ኩሉ ሰብ ኣለዎ እንዲ ነናቱ መጺጽ። ሕጂ ኣሃዱ ኣላትካ፣ እታ ናይ ቀደም ማለት እየ፣ እታ ናይ ቀደም ኣሃዱኻስ ብማሕበር ድዩ ብገለ ድዩ ስቲል ናውሲ ክትራኸባ ኢኻ፣ ትራኸባ ኢኻ። እዚ ናህና ግን እቲ ብሓንሳብ ስለ ዘለዉ ስጋዕ ሕጂ ድዮም ኣብታ ዒታሮ፣ እንዴ፣ ዛቱ ከምዚ ስድራ ቤት ኮይኑ እዩ ዝስምዓካ። ኣነ ኩሉ ግዜ ብሎ ምትሕብባር ኣሎ። ንዓይ ሕጂ ኣነስ ሕሰቦ ኣነ ዓዲ ንፋስ እየ ደለኹ። ኣብ መርዓይሲ፣ እዋ፣ ሕሰቦ ካብኡ ክመፁ፣ ግን ስድራ በቃ ሰብ ዝኾነስ ዋላ ዓዲ ንፋስ ብዓዲ ንፋሳ እዩ ገሪምዋ። ብደቂ ኣንስትዮ ምጻእ፣ ብደቂ ተባዕትዮ ምጻእ፣ ናይ ብሓቂ ኣኹሪዖሙኒ። ስድራ፣ ልዕሊ ስድራኻ፣ ልዕሊ ቤተሰብካ፣ ተኣሃዱስ ከምኡ እያ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ዳቦይ ፍስሃየ ብመሰረቱ ናብራ ዓዲ ንፋስ ተደምሲሱስ፣ ሩዓታ ጠቕሊላ ሳሕል እያ ከይዳ። መዓስ ናብራ ሓዝሓዝ። ናብራ ሓዝሓዝ እያ ናይ ዳቦይ ፍስሃየ፣ እንዳ ፖሊስ። ካብ ሓዝሓዝ እዮም ወፂኦም። ካብ ሓዝሓዝ እዮም። ዓዲ ንፋስ ንሕና፣ ኣየርከብኩምን። ኣይተቐመጥናሉን። እዋ። ዋላ ገዛና ፐርከ ኣቦይ ፖሊስ እዩ ነይሩ። ዓዲ ዓዲ እዩ ዝኸይድ። ዓዲ ንፋስ ዓድና እዩ፣ ደቀባት ኢና። ኣይተቐመጡሉን ግን። እንደ ከምዚ ገለ ብሎ ሓንቲ ዓመት ዶ ኣዋርሕ ብሉ በዓል ዳዊት ልክዕ ኣሎ ኣብቲ ጤሳ ናይ ኣቦኻ፣ ኣላ መረባዕ። ሳዊን ዝኽሪ ክትከውን ትኽእል፣ ዋላ መትሓዚ መሬት እምበር፣ ኣስመራ ኢና ተወሊድና። ዓብዮም እቶም ዓበይቲ ደሓን ኣነስ እኳ ካብ ሓዝሓዝ ኢና ወፂና፣ እዛ ሓዝሓዝ። እወ። ከመይ ተኣከበ ሸውዓተ ተጋደልቲ ኢኹም? ዝተረፈ ተሪፉ እቲ ብህይወት ዘሎ ዳዊት ወዲ ፖሊስ ደቂ ኣራዊት ዝመርሖ ንገድሊ ዝወሓዘ እዩ። እዞም ኣቦን ኣደን እንታይ ይረኣዩ እስከ? መዓስ ተራኸብኩም? ኦኬ፣ ናይ ገዛና እኳ፣ ያዕኒ ኩላህና ተጋደልቲ ኢና። ዋላ ኣቦናን ኣዴናን ብዝኾነ ናጽነት ምስ መጸ ኣቦና ኣደን ልክዕ ምስቶም ብጾቶም፣ መደበር ሰሎምና ዓራርብ እዮም ዘለዉ። ዝገርመካ ኣቦይ ግን ንእግሮ መገዲ ዑደት እንዳገበረ እያ ናጽነት መጽያ። እምባ። እወ። ምስ በዓል መን ነይሩ? ምስ በዓል ሓድሽ ኤፍሬም። እወ። ከምቲ ዝበልኩኻ ወዲ ሓፍቱ እዩ። ከምኡ ኢሉ ከሎ ንእግሮ መገዱ ናጽነት ትመጽእ። ኣደይ ነታ ንእሽተይ ሓብተይ ሒዛ ኣላው ምስተን መደበር ሰሎሙና። ኣነ በዚ ምስ ኤምዳድ፣ ሚካኤለ እንዳ 72፣ እንዳ ስለያ። እንዳ ስለያ እዩ። ረዘነ፣ ህንጻ ኮንትራክተር። ተፈሪ፣ ጋራጅ፣ እወ፣ ጋራጅ። ዳዊት ማሕበራዊ ጉዳይ እዩ። ስንኩላን እዮም ኣትዮም። ሕጂ ኦልሬዲ ስጋዕ እዚ ናጽነት ክልተ ኢና ሰዊእና ዘለና። እዋ። ክልተ ተሰዊኦም፣ እዞም ካልኦት ስንኩላን። ብጀካይ ደሓን ኣነ ከይሕሱ፣ ኣይጠዓምኳን እታ ጥይት። ካልኦት ግን ኩሎም ተሻራፊፎም፣ ማለት ጥዒሞም እዮም። እዋ። ዳዊት ከምቲ ትፈልጥዎ፣ ኩሎም ከዓ ተሃሪሞም እዮም፣ መውጋእቲ ኣለዎም። ውር እቶም ካልኦት ኣሕዋተይ እውን ገሊኦም ናይ እግሪ፣ ገሊኦም ናይ ቸስቲ፣ ገሊኦም ናይ ርእሲ፣ ደሓን እዩ፣ ፍኹስ ኢሉ ክኸውን ይኽእል። ከምዚ መውጋእቲ ኣቲና ማለት እዩ። ዝተረፈ ተሪፉ፣ እቶም ካልኦት ከዓ ኣቲና። እዚ ክብለካ ከለኹ፣ ኩላትና ኣብ ስራሕና ኣብ ኣሃዱና ኣለና። ከም ምርኻብ ኣስመራ ስለ ዝመጸት ተራኺብና፣ ስድራና እውን ብድሕሪኡ ይኣትዉ። ኣቦይ ከም ዝብለካ፣ ንእግሮ መገዱ ናጽነት መጽያ፣ ተኺሉ ነስመራ መጽ። እወ፣ በበይኖም እዮም ኣትዮም ማለት እዩ። እወ፣ ላላ ደሓር ከይድዎም። መስዋእቲ ፈሊጦም ኣለዉ እወ፣ ዶ? ፈልጡ እዮም። ፈልጡ እዮም። መስዋእቲ ዝገርመካ ናይ ቀዳምነት ኣብኡ እንድዮም ዘለዉ፣ ኣብቲ ውሽጢ ህዝባዊ ግንባር ስለ ዘለዉ፣ ሓቢእካ እውን ኣይትሓብኣሎምን ኢኻ። እወ። ፐርከ ንሕና ዕረፍቲ ስለ ንመጽእ ዘለና፣ እንታይ ኮይኖም ብርሃነ ንጉሰን ደይመጹ ድብል ሕቶ ክሓቱ እዮም። ኩሉ ግዜ ከዓ ወላዲ ከዓ ከቢድ እዩ ናይ ውላዱ። ዳዊት ባዕሉ ነጊርዎም ዝነግረካ። ምሽ? ትገርመካ፣ ከምኡ እዩ ድብል ዳዊት። ባዕለይ እየ ነጊረዮም፣ ገዛና እዩ ድብል። ኦኬ፣ ኣብቲ ውሽጢ ገድሊ ከዓኒ፣ ኣይ፣ ከም ወላዲ፣ ከም ወለዲ ክሓስቡ እዮም፣ ክሓዝኑ እዮም። ከምዚ ሕጂ ብዚ ግን ከብሉ ይክእሉን እዮም። ፐርከ ሽዑስ ክኣቱ እየ ዝብል ሰብ ኣይነበረን። ንሕና ንባዕልና ሲ ክንኣቱ ናጽነት ክንርኢ ገለ መለ ሓሳብና ኣይነበረን። ሰብ ተወጊኡ ንቐንእ፣ ሰብ ተሰዊኡ ንቐንእ። ብሓይሊ ዳርጋ ዝተመደብናሉ፣ ኣነ ብሓይሊ እየ ተጋዲለ ዝገርመካ። ዋላ ካብ ቤት ምሰውራ፣ ሶሪ፣ ንድሕሪት ከይመልሰካ እምበር፣ ካብ ቤት ምሰውራ ዋላ ክወጽእ ከለኹ፣ ብሙሉእ ሓይሊ ንታዕሊም ወሪዳ፣ ኣነ ሊያ ኣሚነ ቆንስላዊ ጉዳያት፣ ዋ። ትፈልጣ ተኮይንካ፣ ዋ። ጽጎይኒ ተኽላይ ጓል ምንያ ዛግር፣ ንሕና ሰለስቴና ተሪፍና ካብ ሓይሊ ሙሉእ። ሕጂ ሊያ ዳርጋ ሓዳሽ እያ ነይራ ሽዑ፣ ዋላ ኣብቲ ቤት ምሰውራ። ዋ። ኣነ ከምዚ ዝብለካ ብኩነታት ገዛና ማለት እዩ። ጽጎይኒ እውን ዳርጋ ከምኡ፣ ዳርጋ ኩሎም ተጋደልቲ እዮም። ኩሎም ሕጂ ንሕና ብምኽንያት ኢና ተሪፍና፣ ግን ኣይንተርፍን ኢና ኢልና። ፍጹም። ሕጂ እቲ ውድብ ሲ ሽዑ ግዜ ስድራ ቤታት ክህሰያ ከለዋ ኣብ ከድህበሉ ዝጀመረሉ እዩ። ምኽንያቱ ናይ ገሊኦም ሲ ድሮ ኣርባዕተ ሓሙሽተ በፂሖም ከለውስ ክልተ ከዓ ኣብ ሓይልታት ትርኢ እሞ ሓደ ገለ ክተርኢ እያ፣ እወ፣ እንዳበለ ተገይሩ። ፃዕርታት ዝገብረሉ ዝነበረ። እወ፣ ሕጂ ኣነ ዋላ ኣብቲ ቤት ምሰውራ ኮይነ እዛ ምንኣሰይ ሓፍተይ ምስ ስድራ ኮላ ካብቲ ቤት ምሰውራ እዚ ኩሉ ተማሃራይ 83 እዩ፣ ሰላሕታ ማለት እዩ። እንዳወፀ ንሕና ሰለስቴና ተሪፍና። ናይ ህውከት ብዒቃ ኢና ተቐጥቂጥና። ዋ። ብዒቃ፣ በርከ እቲ ግምት ተገይሩ ናይ ስድራ ብፍላይ ናተይ እሱ እዩ እቲ ሕቶ። ኣይግድሰንን እዩ፣ ኣነ በቃ ከይዳ ነዚ ኩሉ ከም ዝተሸኪምና፣ እታ ትፈልጣ ከዓ ነይራ ናይ ዋ። ጉንዲ ናይ ታሽሙ። ሕጂ ዝኾነ ብሓይልና ትምህርቲ ከይተማሃርና፣ እታ ወዲ ዓከር ኮቦርታ፣ ኮቦርታ። እሳ ተሸኪምና፣ ተኸዲንና፣ ጎቦ ዓሪድና ሰለስቴና። ኣነ፣ ሊያ፣ ጽጎይኒ። ዋ፣ ሰዲዶምና። ንዓራግ ማለት እዩ። እዋ። ኦልሬዲ ርኪብናዮም፣ ተዓሊምና ኢና ንወፅእ። ሕጂ ኣሽንኳይ ናጽነት ክንርእስ መስዋእቲ እዩ ዘቕንኣና ነይሩ፣ ክብለካ ኢለ እየ። ክፍልታት ተመዲብና እውን ኣይተዋሕጠልናን። ዝኾነ ደሓን እዮም እቶም ስድራ ማለት እዩ። ተቐቢሎም እዮም ናይቶም ክልተ ኣሕዋተይ መስዋእቲ ኣብኡ ከለዉ ፈልጡ እዮም። ኣብኡ ኣብ ሜዳ ሳሕል፣ ከለዉ። ኣብኡ ኣብ ሜዳ ከለዉ። መፂና ኣብዚኣ ከዓ ሽዑ ከዓ ከም ብሓድሽ ሄ ተባሂሉ ከዓ እታ ጎጆ ናይ እንዳ ፍስሃየ ወይ ናይ ደቂ ፖሊስ ከዓ ተመስሪታ በብዘለናዮ ንመፅእ። ኣበይ ተኣኪብኩም? ኣበይ ኣትዮም ስድራ ምስ መፁ? ባጋልያኖ። ባጋልያኖ። በርከታ ናይ ቀደም ገዛና ናይ ሓዝሓዝ ናትና ኣይኮነትን፣ እዋ፣ ናይ ክራያ። ፖሊሲ። እቲ ንብረት ዝነበረ ቤተሰብ፣ ኣሕዋትና፣ ደቂ ሓወቦና፣ ገለ መለ ናይ ኣቦኹም፣ ናይ ሓወቦኹም ጠርንፉ ተባሂሉ ይጥቀሙ እውን ስለ ዝነበረ እቲ ገዛ፣ ምስ ኣሕዋትና፣ ምስ ቤተሰብ ትቑሑት ጸኒሑ። ከም ቅርሲ ማለት እዩ እምበር፣ ዋላ እዋ። ሓንቲ ኣይኣከብናይን ኣይተጠቀምናሉን ከማን። ካብኣ ሽዑ ኣብዛ እምባጋልያኖ ጥቓ እንዳ እንቋቑሖ ኣብኣ ንእከብ። ኣቦይ ይመጽእ፣ ኣደይ እውን ትመጽእ፣ ዳዊት ከምኡ ስንኩላን ኣትዮም ኣብኣታ ገዛ ንኸፍታ ማለት እዩ። በብዝነበርናዮ ዕረፍቲ ከዓኒ ናብ ስድራ ንመጽእ። ኣነ ከም ዝትፈልጦ ብዛ ኣስመራ እየ። ዳርጋ ምስኦም እየ እውን ኣነ ነይረ። እቶም ካልኦት ኣሕዋተይ ግን ኣብ ቦትኦም ነይሮም። ክመጹ ከለዉ ኣብኣ ኩላትና ንእከብ። እወ። ከምዚ መስል እቲ ድሕሪ ናጽነት። መቸም ሓደ ዓቢ ጸጋ ዝበሃል ከምኡ እዩ። ንሕና እቲ ኩሉ እቲ ተዓዛባይ ክሰምዖ፣ ስድራ ቤታት ካብ ኣናቕለአን ኣትሒዘን ክንዲ ዝተኸፍለ ክኸፍላሉ ነቲ ነጻነት ስለ ዝወፈራ እዩ እቲ ነጻነት ክውን ክኸውን ክኢሉ። ግን ከምዚ ዓይነት ስድራ ቤታት እዚ ብፍላይ ንሕና ኣብ ቤት ትምህርቲ ሰውራ ኮለና እዚ ከምዚ በዓል እንዳ ምንያ ዛግር፣ እንዳ ተኽላይ ጸጋይ በልዮ፣ በዓል እንዳ ሃይለ ሓሸማ በልዮ፣ በዓል ኩሎም ብምሉኡ እቲ ስድራ ክጋደል ከሎ፣ ኩስቶ ኸኣ ኸይዱ፣ ሕጂ ኸኣ ኩስቶ ኸኣ ኸይዱ ክበሃል ከሎ፣ እዋይ ስድራ ጸኒቱ ትብል ኢኻ። መሓልፎ እቶም ስድራ ከኣኒ ተዓጢቖምሉ ስለ ዝመጹ ነዚ ድምብርጽ ኣይብሎምን። ኣብ መወዳእታ እታ እምበር ዶ ክትመጽእ እያ፣ ናጽነት ከ ከነርክብ ዲና እዩ ዝብል ነብሲ ወከፍ ተጋዳላይ። ናጽነት ኣርኪብናስ፣ ከም በዓል እንዳ ፍሳየ ፖሊስ፣ እቲ ዝተረፈ ተሪፉ ከምዚ ኢሉ ክእከብ ከሎ ከኣኒ ዓቢ ዕድል ናይቶም ወለዲ እዩ፣ ናይቲ ሃገር እውን። ሕራይ እስከ ጓል ፖሊስ፣ እሞ ጉዕዞ ህይወት ናይ ናጽነት እዩ ክጅምር። ስድራ ካብ ተኣከበ፣ እቲ ናብራታት፣ እቲ ዕምባባ ዝበሃል እውን ሕጂ እዮም ክርእዩ ማለት እዩ እዞም ስድራ፣ ብዘይካ ናይ ዳዊት። ዳዊት ኣብ ሜዳ ደጊሙ ኢሉ ብዘይካ ዓይነይ። እወ፣ ክልተ። ንሕና መርዕኡ ኣርኪብና ኢና፣ ዓይነይ። ሮራ ዝበሃል ከኣ፣ ሮራ መንሳዕ ተወሊዱ 88፣ ሮራ ኣውፂሉ። ሮራ ኣውፂሉ። ኣብ ዓይነይ ኣበላ? ዓይነይ ስፔን ዝበሃል ዓዲ ኣላ። ልክዕ ተመርዕያ፣ ሰለስተ ቆልዑ ወሊዳ፣ ጽቡቕ ህይወታ ትመርሕ ማለት እዩ። በዓልቲ ሓዳር፣ ኣደ ሰለስተ ቆልዑ። ቅድሚ መስዋእቱ ሲ ባሕጎ ኮይኑ እዩ ዳዊት። እዋ፣ እዋ፣ ኮይኑ፣ ኮይኑ። ቅድሚ መስዋእቱ ሽሙ ጸዊዓትሉ። ወዳ እቲ ሕሳስ ልደ ወዳ ዳዊት እዩ ሽሙ፣ ዝገርመካ። ሽም ዳዊት እዩ ሽም ወዳ። እዚኣ ዝበለጸት። ኮሎ ብህይወቱ። እወ ኢሉ እንድዩ፣ ኣጋጣሚ ረኣይ ሰማዕኹማ እንትኾኑ እምበር ኣብ መርሓባ ኢንተርቪው ገይሩ ነይሩ 2015። እዋ። ኣስመሮም ገይሩሉ፣ ገሊጹሉ ከምዚ ኮይና፣ ሓቲታትኒ እያ ከማን፣ በቃ ሓሊመ እየ እሞኒ፣ ዳዊት ከነውጻሉ ኣለና ኢልኒ በዓል ቤተይሲ ከይመተ ኣቦና፣ ንሕና ባህልናስ ከምኡ ይኮነን ኢላትኒ። ኖ፣ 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 ኣውፅሉ ጥራሕ፣ ምስ ሞትኩ ደኣ ኣበይ ራዮ? ዋ። ምስ ሞትኩ ደኣ ኣበይ ክሰምዖ? ከይሞትኩ እምበር ኣውፅሉ። ሕጂ እቲ ሕሳስ ልደ ዳዊት ይበሃል። ዳዊት እዩ ሽሙ። ዋ። ናይ ብሓቂ ኣብታ ንእስነት እቲኣ፣ ኣብቲ ጉብዝና እቲ እንድዩ ዓይኑ ስኢኑ ዳዊት። ዓይነይ ኢሉ ምስ መረጻ፣ ሕጂ ከምዚ ሽም መርሕ ጥዋፍ ኣብርህ ዝበሃል፣ ልክዕ ነቲ ትምኒቱ ክትገጥም ምኽኣላ፣ እቲ ዘድልዮ ዕግበት ዓጊቡ እንድዩ ከይዱ ማለት እዩ ዳዊት። ዳዊት። እወ። ካልኦት ከ? በዓል ሚኪኤለ መዓስ መጹ? በዓል ረዘነ ሽዑ ድዩ ተመሪዑ ድዩ ኣትዩ? ኖ፣ ኖ፣ እወ፣ ረዘነ ተመዛሚዱ ተሰዊኣ እያ። እወ። ሚኪኤለ ብዚ እዩ ንእሽተይ እዩ። እቶም ክልተ ኣሕዋተይ ኣይተመርዓውን ኣይተሰውኡን፣ ኣይወለዱን። ኣይወለዱን ማለት እዩ። ንሳቶም፣ ካብቶም ተሰውኡ፣ ተፈሪ ተመርዕዩ ክልተ ቆልዑት ኣለዎ፣ ኣዋልድ፣ ኣምላኽ ይመስገን። እቶም ዳዊት ከምዚ ክብለካ ዝጸናሕኩ ሓሙሽተ ቆልዑ ኣለውዎ። እወ። ረዘነ ከምኡ ወሊዱ፣ ተመርዕዩ ማለት እዩ። እታ ሓፍተይ ንእሽተይ ድብለካ እውን ተመርዕያ፣ ወሊዳ፣ ዓባየይ እውን ኮይና፣ ደቂ ደቃ ሪኣ። ደሓን እዮም፣ ኩሎም ደቂ ደቆም ሪኦም እዮም። ሚኪኤለ ኸ? ሚኪኤለ እውን ተመርዕዩ ኣለዎ፣ እኹላት እዮም። እዋ። ኣብ ጉዕዞ እዮም። ማለትሲ በጺሖም እዮም እቲ መርዓ። እታ መርዓ ጥራሕ እያ ደይ ተገብረት ደላ እምበር፣ ደሓን እዩ፣ እዋ። ኣምላኽ ይመስገን፣ ኣለዎ። ናተይ ከኣ ከምኡ። ኣብ ውላድሲ ቁሩብ ደሃብ ኢኺ ኣግዲዕኽዮም። እዋ፣ ኣነ የግዲዐዮም፣ ደሓን እየ ግን፣ ስስዕቲ ኣይኮንኩን። ዓዲ ምልእቲ ምኾነት። ደሓን እየ፣ ኣነ ስስዕቲ ኣይኮንኩን። እዋ። ኣላትኒ ሓንቲ ቆልዓ፣ ሕጂ ተመርዕያ ማለት እዩ። እዛ ናይ ዳዊት። በቃ ናይ ክልቴኽን ገይራ እሳ። ትወልድ እያ፣ ሕጂ ሻሕ ሻሕ ክትብል እያ። ኩልና ከምኡ ኢና። ኩሉ ተጋዳላይ ትውሕድ ዝወለደ፣ ሓንቲ ክልተ ዝወለደ፣ 10 ኸውን። ኣብ ደቁ፣ ካብ ደቁ እዩ ዝደልዮ እሞ። እዚ ኸኣ ዝኾነ ንሕና ኩልና ከምኡ ኢና። ደሓን ደቅና ከራብሑና እዮም። ከራብሑና እዮም። እወ፣ ዳርጋ ኣነ ንስኻን እኮ ሓደ ኢና መጺት፣ ብሓንቲ ኢኻ ትሓልፈን። ሓደ፣ እወ፣ ደሓን፣ ደሓን ንሳቶም። ንዓኣቶም ሕጂ ንሕግዞም ክንባዛሕ ስለ ዘለና። እሞ በሊ፣ ኣብ ህይወትኪ ሕጂ ስምብራት ዝገደፈ ኩሉ ግዜ፣ እዚኣ እውን ዕላል ምስ መጸት፣ ዓቢ ሓላፊ ገጅፍ ተጋዳላይ ዝተኸፍሎ እዩ። ባጽዕን ደብዳባታን፣ ኤምዳድ ሓላፊኣ ዝሰኣነትሉ እዩ ምስ ተባህለስ፣ ጓል ፖሊስ እኮ እያ ኦፕሬተር ነይራ። የማነ ራሻ ነይራ እንድዩ ዝበሃል። ስለዚ እዚ ዝኣክል ስምብራት ኣለኪ። ባጽዕ ዋጋኣ ከቢድ እዩ። ብፍላይ ክፍለ ሰራዊት 70፣ ሓይሊ ባሕሪ፣ ሜካናይዝድ፣ እቶም ነታ ኩላ ሓዋ ኣብዛ ዝባኖም ዝተኻዕወታ ክኸዱ ከለዉ፣ ከምዚ ሕጂ ዘለዋ ባጽዕ ከመይ የስተማቕርዋ? ብፍላይ መጀመርያ ኣብቲ ናይ መጀመርያ በዓል ናይ ፈንቅል ክብዕልሲ ብሳሕል ጌርና ኢና ባጽዕ መጺና። ሕጂ ግን በስመራ ጌርካ እዩ ንባጽዕ ነይሩ። ኩነታት መደቀሲ ዶ ኩነታት ምግቢ ዶ ኣየገድሰናን እዩ ነይሩ። ኩሉ ተጋዳላይ ኣብቲ ኣብ ጎልጎል እዩ። ኣብቲ ጎልጎል ኣብኡ ንኽዕልፎ እዩ። ከመይ ኸ እስከ ደሃብከ መዓስ ከድክያ? እንታይ ኣለኪ ዝኽርታት በዚ ዝቕንያት ዘለናዮ? እወ፣ ዝኽሪ ናይ ባጽዕ እዚ ኩሉ ክንብሎ ዝወዓልና እንድዩ። ከቢድ እዩ። ብፍላይ መጀመርታ ኣነ ቀጻሊ እየ ዝወርድ ነይረ። ሕጂ ካብ መዓስ መሲልካ፣ ካብ 90 ክሳብ 91 ናጽነት ኮይኑሲ፣ ክሳብ 95 ገለመለ ይወርድ ነይረ። ድሕሪ 95 መወዳእታ ኦሬዲ ጠቕሊለ ካብዚ ዓዲ ወጺኤ ንስደት እየ ከይደ ማለት እዩ። ክኸይድ ከለኹ፣ ብመቓብር ሓርበኛታት ኢኻ ትኣቱ። በዓል የማነ ኸኣ ኦሬዲ፣ ሕጂ ኣነ የማነ ምሳይ ስለ ዝኾነ እምበር፣ ባጽዕ ብዓይኒ ሓለፍቲ ድዩ፣ ብዓይኒ ታራ ድዩ፣ ብተጋዳላይ ድዩ፣ ኣሎ ማለት ግን እቲ ቀረባ የማነ እምበር፣ በዓል ጆን ነይሮም ናይ እንዳ 74፣ ዋላ ሓለፍቲሲ፣ መዓት ሓለፍቲ ኢና። እሞ ኣብ ኲናት ኢድ ብኢድ ደይኮነ ብነፈርቲ። በዓል የማነስ ብነፋሪት እዩ። ኣብ ናይ 0 ሰዓት፣ እቲ ንድሕሪት ከይመልሰካ ኣቐዲመ ዝበልኩኻ፣ ሕራይ ኢለ ብድድ ኢለ ከይደ ነይረ ተትኸውን ንፈርቶ እኳ የማነይ ምስ ተሰወአን ዝብል ኣብ ሓንጎለይ ሒዘ ዘንቢ ናባይ፣ ያዕኒ ሓጢኣትሲ ኣነ እየ ተሰኪመዮ። ግን እቲ ሰብ ከምቲ ዝብለካ፣ "ዋ፣ መዓልቲ እያ ከምኡ ትበል" ገለ ብለኒ። ሕጂ፣ ባጽዕ እትው ክንብል ከለና እዩ ብኽያት ድጅምር። ማለት ዝስማዓካ ነገር ኣሎ። ተጋዳላይ ኮይንካ መስዋእቲ ናይ ግድን እዩ። ተጋዳላይ ሓጀር ኣይኮናን፣ ዝስማዓካ እዩ። ንህለና ሕጂ ንሕና ንበኪ፣ ዋላ ብኽያት ጥራሕ ደይኮነስ፣ ብኽያት ብዙሕ እዩ ዓይነቱ ኣሎ። መሪር ትስማዓካ ኣሎ፣ ከቢድ። ባጽዕ እትው ክብል ከለኹ፣ ክጅምር ከለኹ፣ በቃ ከም ገለ እዩ ድገብረኒ ነብሰይ። እቲ ፎርቶ ላዕሊ እዩ ደሎ፣ ይረኣየኒ እዩ። በቲ መጺና፣ ናብዚ ኢና፣ ናብዚ መጺና ኢና ንሸይን ነርና፣ ገለ ኢለ እየ ደርኢ ነቲ ምሳይ ደሎ ሰብ፣ ንኸይድ ማለት እዩ። ንኸይድ ነይረ፣ ፈንቅል ክሳብ ኣስተርእዮ ገለ መለ፣ ኢተነሽ እዛ ዝብለካ ዓባይ ረድዮ ምሳይ መሳርሕተይ፣ ናይ የማነ ዓባይ ረድዮ እያ እውን፣ ኢተነሽ ኣብኡ፣ ሲቪላዊ ህይወታ ወይ ናታ ህይወት እንዳ ዓሳ ፈጢራ ነይራ። ይኸይድ ዳርጋ ክልተ ቅነ ገለ መለ ብሓንሳእ ኢና። ድሓር ናይ ሓባር ረቋሒ ኣለና፣ እሳ እውን ከምኡ ንየማነ ክትዝክር ኮላ ገለ መለ፣ በርከ ኣቦና ክልቴናስ ምስኡ ኢና ነይርና። ሕጂ ግን ኣይከይድን እየ። ምእንቲ ፈንቅል ገለ መለ ኢለ፣ ኣይከይድን እየ። ነዊሕ ዓመት ኣለኒ ዋላ ካብ ድመጽእ ኮፍ ካብ ድብል፣ ቅድሚ ሕጂ ግን ከም ዝብለካ ብብኽያት እየ እትው ክንብል ከለና ካብቲ መቓብር ሓርበኛታት ጀሚርካ ይረኣየኒ። ብፍላይ በቲ ኣማታሪ ክንሓልፍ ከለና፣ እቲ ንበዓል የማነ ክንቀብሮም ከለና፣ ድሓር እዩ ተላዒሉ እዩ ዝመጽእ። ሕጂ፣ ባጽዕ ዋላ ትኣቱ እንዲኻ ኣብ ካልእ ኩነታት፣ ግን ማዕዶ ብማዕዶ ኢና ነይርና እቲ ካልእ። ባጽዕ ግን ናይ ፋይናል ኮይና ውሽጣ ነይርና ክንደይ፣ ዋላ ናይ ሲቪል ህዝቢ ባጽዕ፣ እዚ ኩሉ ነፋሪ ክድብድቦ ከሎ ገለ ክሳብ መዓናጢ እዩ፣ በቃ ሬሳስ ሲምፕሊ። መዓንጣሲ ኣብቲ ናይ ርእሲ ምድሪ መዓንጣ እዚ እየ ርእየ ኣነ። ሕጂ ኣብኡ እየ ክጅምር ሬሳ ክርኢ ናይ ሰብ። እሞ ከዓኒ፣ በዘስካሕክሕ መዓንጣ ክትርኢ ናይ ሰብ እዩ ክብሉኻሲ ከቢድ እዩ ዋላ ተጋዳላይ ኩን እምበር። ኣነ ሽዑ ውይ ኢለ ምስ በኸኹ ጣዕመ እንታይ ንስቕ በል ተጋዳሊት ኢኺ ዋላ ተጋዳሊት ተኾንኩ ኸ ኢለ። ሕጂሲ ናይ ባፅዕ ሕጂ ቁርብተይ ምስቲ ምንዋሕ ድዩ ኣይትርስዖን ኢኻ። ግን ብጣዕሚ ግን ስማዓካ ዋላ ኣብ ቴሌቪዥን ትከታተሎ ሕጂ ዋላ ተደይከትካ ኮፍ ኢልና ኣብ ቴሌቪዥን ደይ ንከታተሎ ትብል ኢኻ። ሕጂ ከምቲ ዓንተ ወይ ንብሎ ነበርና ከዓ ባፅዕ ፈንቅል ኮይኑ ኸይድካ ሳዕሲካ ሰክሲካ ምምፃእ ደይኮነ እንታይ ኣብ ምንታይ ነይሩ፣ ኣብዚ ኸ እንታይ ነይሩ፣ ከመይ እዩ ነይሩ ኢልካ ብዙሕ እዩ ትርጉሙ። ኦኬ ኪድ እንጆይ ግበር። ግን ገለ ገለ ሰባት ከምዚ ናይ ፓሳጆ ምሽ ኣለካ፣ ከምኡ ድሓስቦ ሰብ ኣሎ። ፈንቅል ግን በር ናፅነት ንብላ ልክዕ ባፅዕ ምስ ተታሕዘት እያ ናፅነት መፅያ፣ እሞ ኩሉ ምስቲ ዝወረዳ ግፍዒ ናይ ሰብ ኣይትበል ናይ ዓነ እያ ባፅዕ። ህዝቢ ባፅዕ ተቐጥቂጡ እዩ፣ መይቲ እዩ። በዓል ቅብፀት ክረአ ከሎ ሲ ዓይኒ እዩ ሰብ ዝዕምት። ንሕና ግዳይ ኣብኡ ነርና። ምሸት ደም እዩ ሽትተካ። ደም ሽትተካ ክትበልዕ ከማን ኣይትኽእልን። ፐርከ ንዕኡ ትዝክር። ህዝቢ ባፅዕ ብጣዕሚ ሓቦኛ ህዝቢ እዩ። ነዊሕ ተቐሚጥና ኣብኡ ባፅዕ ኢና ነርና ክሳብ ናፅነት። ዘይኢዱ እዩ ረኺቡ ህዝቢ ባፅዕ። ሕጂ ከዓነ እቲ ዘሕልፎ ብመገዲ ፈንቅል ኢልካስ ክትሓተሉ ኣለካ፣ ክርድኣካ ኣለዎ። እቲ ርዝነት ናይ ፈንቅል ሲ ከተስተንትኖ ኣለካ። ምሽ ከይድካ ሳዕሲዕኻ ተሳኢልካ ምምፃእ ኣይኮነን እየ ድብል በዚ መገዲ ማለት እዩ። ብልክዕ እዩ። ክቡራት ተኸታተልቲ መደብና ትዝክሮ ዶ? ዝኽሪ ተጋዳላይ ግንፅል ተቢልካዮ ውፅኢቱ ናፅነት ኮይኑ ከምቶም ዝዓረቡ ኣይዓረብናን። ዕላማ ነዊሕ ጉዕዞ ብናፅነት ስለ ዝተደበሰ ሰብ ክስዕስዓሉ፣ ክዕንድረሉ፣ ክዛወረሉ ፅቡቕ እዩ። ከምዚ ዳፍ ፍሳያ ትብሎ ዘላ ግን ባፅዕ ግንባር ጊንዳዕ ክበሃል እንከሎ ንኩሉ ዘጠቓለለ ስለ ዝኾነ እልቢ ዘይብሉ ጎበዝ ተበሊዕዎ እዩ። ንሆይ ሆይን ንመስተን ንፍንጭራዕን ጥራይ ዘይኮነ፣ ንውሉድ ወለዶና እዛ ቦታ እዚኣ ነብሲ ወከፍ 50 ሰንቲሜትር ካብ 77 ኣትሒዝካ ኣብ ውሑድ ዓቕሚ ብውሑድ ብረት ብቁፅሪ እውን ኣዝዩ ውሑድ ሽዑ ትሒዝካ ዝተኸፍለ ኣብ ነብሲ ወከፍ 50 ሰንቲሜትር ታሪኽ ኣሎ። እዚ ታሪኽ እዚ ከተስተማቕሮ ክትክእል ኣለካ። እዚ እንተዘይተዓቂቡ እዚ ምስ ዝኸብር ጥራዩ፣ እቲ ህላውነትና ኩሉ ግዜ እንዳተኳሕለን እንዳብረቕረቐን ክኸይድ ንስእልን ንሆይሆይን ጥራይ ንምብፃሕ ጥራይ፣ ካብ ኣስመራ ኣትሒዝካ እንዳሰተኻ ሆ እንዳበልካ ኬድካ ሓደ ነገር ከይረኣኻሉ ነቲ ታሪኽ ሓደ ነገር ከይቀሰምካሉ ምምላስ፣ ኣብ ውሕዳት ትኸውን እምበር እዚ እንድሕር ሃልዩ ጥፍኣት እዩ። ንሕና ከኽብረና ዝኽእል ንዘለኣለም ትማል ኔርና ሎም ኣለና ፅባሕ ከዓ ብዝበረቐ ብዝተመላኽዐን ክንህሉ ኢና ዘብለና ታሪኽና እንዳኽበርናዮን እንዳዘከርናዮን ክንከይድ ኮለና ጥራይ ስለ ዝኾነ እዛ ንእግረ መንገዳ ዳሃብ ዘምፃታ ምዕዶ ኩልና ንተሓጎሰሉ ንዓንድረሉ ታሪኽና እንዳስተማቐርና ግን ናብ ውሉድ ወለደና ዝሰግረሉ መንገዲ እንተሃልዩ ንሕና ሕጂ እንዳሃለና እዚ ሕጂ ንዘለሉን ንዕንድረሉን ዘለና እዚ ክስቶ ወዲቑሉ እዩ። ኣብዚ ሜካናይዝድ ሓይሊ ባሕሪ በዚ ገይሩ እዩ እንዳ 70 እዚ ፀበባ እዚ ሓሊፉ እዩ። እዚ ሳሊና እዚ 77 ኣሕዋትና ዝበደለ እዩ እንዳበልና እንዳስተማቐርናዮ ክንከይድ ኮለና እዩ። ስለዚ እዛ ትዝክሮ ዶ ትብል ብሳላ እቲ ምትብባዕኩምን ምክትታልኩምን ንቕፅሎ ዘለና፣ ክንቅፅል እንድሕር ኮይንና ተኸታተሉና። ዝጎደለ እንተሃልዩ እዝን እዝን ከዓ ሰጊርኩሞ ኣብዝን ኣብዝን ከዓ ከምዚ ክትምልኡ ነርኩም በሉና። ንሎሚ ብምኽንያት እዚ ቅንያት ፈንቅል ኢልና ኣምፂናዮ ዘለና ዛንታ ግን ነዚ ዝመስል ነይሩ። ስግር ስግር ኢልና ኢና ነቲ ታሪኽ ኮፍ ኮፍ ኣቢልናዮ። እንተዘይኮይኑ ሓደ ብሓደ ኢልና ክንገናጽሎ እንድሕር ኮይና በዛ ስድራ እዚኣ ጥራይ ንሸውዓተ መዓልቲ እውን ክንውድኦ ኣይንኽእልን ኢና። እዚ ግን እቲ ታሪኽ ነልዕሎ ኣለና፣ ነብጽሖ ኣለና ኢና ንብል ዘለና እሞ ናትኩም ምትብባዕ ዝያዳ ከድሊ እዩ። ክሳብ ብኻልእ ንራኸብ ግን ወደሓንኩም። ሰናይ ቅንያት ፈንቅል ይግበረልና። ደሃብ ከኣ ሕጂ እውን ደጊመ ነቲ ኣነ ዝፈልጦ ነዛ ስድራ ወኪለ፣ ብፍላይ ከኣ ምስቲ ቅንያት ናይ ሓዘን ናይ ሓርበኛ ዳዊት ፍስሃየ ዝቐነኹሞ፣ እቲ ዝተወንዘፈ ይወንዘፍ ነዚ ታሪኽ እዚ፣ ኣነ ድልውቲ እየ ኢልኪ ምምጻእኺ ሕጂ እውን ብሽም ኣብ ሙሉእ ዓለም ኮይኑ መደብና ዝከታተል ዘሎ ተኸታታሊ ህድሞና ነባሪት ደጊመ የመስግነኪ ኣለኹ። ዳሕራይ ግዜ ብኻልእ ክሳዕ ንራኸብ። ኣነ እውን የመስግነካ መጺጽ ሓወይ። Thank you። Thank you, thank you, thank you። ክብረት ይሃበለይ። ህድሞና ነባሪት፣ ርሑስ በዓል ቅንያት ፈንቅል ከኣ ግበረልና። Thank you ንኹላትኩም። Thank you። ቻው።